اوكي يغني لنا لنقرا على فيسبوك زرق زولو بزياده ازي ناي اكل ورد زبل ملختي محلالف علمو بزياده بتم تدغاغفتنا هيقدف غوسغواس غبرولو سلو زلو نعقاتكم مخفان متقانن اذا خا ملكت ناي سراحكم سلو زخونه صبوق سراح تسرحكم زلكم ملالي سلو زخونه مور نتصقطكم لو صنيرو ناي بحق صبوق ملخت تتحلف لكم بزياده تما فيسبوك زلكم مالتي قاعده حال مصاكم كلكم على فيسبوك نعمل كرعات كونكم تكاتاتلنا دلكم ابدغن ابوشتن يقنلنا ندابلك ازي كاب حدري جاغان زمحلالف زلنا يزخو برغاشانا شير اندحر غيركمو ناي بحق صبوق كل حزبي ايرترا باذن بصح سرحو زلنا صبوق سرح سلازخونه ناي بحق يسقو لنا سرعات بحلف ميدياتات تقاصاصيرنا له زلنا كنتات سلازخونه ناي بحق صبوق سرح سلازخونه شير مغباركم اي تحمقونا بخا مدرخكم برحاو منسي Thank you حدنا thank you سمع اللغة was nice tune صبغتي زي ما thank you مو كبرات تخاتاتلتنا عجوين دقيمنا سلام أب كله لايف فيسبوك تخاتاتلنا ذلكم أبسنيتكم عدر جيغاننا فيسبوك لايف كومون أبزم سانا أبرومنا ذلكم سلام نايت عنتوي زنبرة مدبنا بغاشانا كنجمورينا مالتيو حدش أرستي أيكونن بزيادة ون نعنا نمثلنا زجلتي نايلو ما عنتي كبر قاشانا تخلى برهان تسفى ميكائيل بقصون زفلت لومي حجوا مسجد الله عرستي هلو كونتات دنبت قومي كونتاتنا انتهي مسل عبي بتحنا زبل عرستيو أقداسي خايو I hope قاشانا تسمعان نحرار لها حجوا ندقيمة بشمين بشم ما حضرت حضر جاقانون بشم كلهم تخاتات تنتنان فتوتي قزا እንኳን ሐመጽ አካን ዳበልኩ ታ መድረኽ ንዓኻ ገጥፈልካ ሰምዓንተ ለኻ ክቡር ጋሻና ከም ትኹል ሻዕ ንገብሮ ምስ ነፍስና አላሊና ዳሕር ናብቲ ሒዝካዮ መጽኻ ዘለኻ አርእስቲና ንሰጋገር ሕጂ እንደጊመ ብሽመይ ብሽም ኩሎም ማሕደር ተሕድር ጀጋኑ እንደጊመ እንኳን ዳሕን መጽአካ እንዳበልኩ ማይክ ንዓኻ ክቡር ጋሻና ተኸለ ብርሃን ተስፋ ሚካኤል ቁሱም اوكي سمعون نطلقهم هراي انتاي ناي كمان لهم كما كان لهم زعبخن احوات حات كلكم كابدنا اسك ساب زعبه كمان لهم ناولكو تي استاك جمر اقدمه نحجون تفلطنيكم انا تسفى ميكائيل تخل برهان وي بقسنت كابتشن جاتم تنسعان سلستن دما ابتي نطف قالسي ناي سورا ارتراف تصنحكون جناون اب قالس زلكم سمخاني حصر زبلخ غلصلكم فوتو كدم حجي بزعبا كنتاتي تدغاغام غلص سلازخونكو كابزن لعدي بزح جي متفاط لا يسخو سلازي ني لومي قرب كزاربول دلي زلهم دايو بزعبا هلو كنتاتنا خنزارب ندحر خوينا مقدمنت كنفلطو زلنا ገለገለ ሁሉ ኩነታት ናይ ከባቢናውን አገዳሲ ይመስለኒ ስለዚህ ኣብዚ ግዜ እዚ ኣዝዩ ተኣፋፍን ኩነታት ናይ ቃልሲ ድማ ሕለኽላኽ እንዳኾነ ንኸይድ ስለዘሎ ንምፍላጡ ኣዝዩ አገዳሲ ምክንያቱ ኤርትራ ድማ ከም ሓንቲ ስትራቴጂካዊት ቦታ ብምዃናን ዓብቱን ስለዘለዋን ብዝያዳ ግን እታ መጻቦ ባም ኤሌመንት ተዓጹ ስትራቴጂካዊት ቦታ ብምዃና ቀይሓሪ ኣዝዩ ስትራቴጂካዊ ቦታ ብምዃኑ እቲ ዝዓበየ ንግዳዊ መስመር ናይ መራኸብ ዝመሓላለፈሉ መስመር ብምዃኑ እዚ ከባቢ እዚ ብብዙሕ ኩነታት ተጸልዩ ስለዘሎ ኩነታትና ምፍላጥ ምዝ ከባቢ ኣተኣሳሲርና መጀመርያ ክንሪኦ ኣለና ስለዚ ኣብዚ ሎሚ ግዜ ንሪኦ ዘለና ዓለምና ኢዳ ኣታውነት ናይ ባዕዳውያን ብዙሕ ጽልዋታት ከም ዘለዎ ኢና ንርኢ ዘለና ዳ ማለት ሕጂ ኩነታትና ኣብ ከባቢና እንድሕር ክንሪኦ ኮይና ኢራቅ ኣብ ክትዓርቀሉ ዘይትኽእል ናይ ሕምስምስ ኩነታት ኣትያ ኢራቅ ስለምንታይ ኣብ ከምዚ ኣትያ እንድሕሪልና ከም ኢራቅ ብሰላም ትኸይድ ሃገር ኣይነበረትን ሕጂ ግን ከም ኢራቅ ዝተሓመሰት ሃገር ከዓ የላን ስለምንታይ እንድሕሪልና ኢዳ ኣታውነት ናይ ባዕዳውያን ናይ ሲሪያ ኮሙ ሲሪያ ኣብ ሲሪያ ዘሎ ኩሉ ኩነታት ኣብ ሲሪያ ሕጂ ካብ ናይ ኤርትራ ክፍኣስ ኩነታት ዝረኣየሉ ዘሎ ግዜ
ስለምንታይ እንድሕርና ኢዳ ታውነት ናይ ባዕዳውያን ጉዳዮም በዓላቶም ክፈትዎ ስለ ዘይከኣሉ ኢዳ ታውነት ናይ ባዕዳውያን ኣብ ሊብያ እዚ ንሪኦ ዘለና ናይ ሊብያ ምሕማስ እዩ ናይ የመን ንሕሪ ክንሪኦ ኮይና ኢዳ ታውነት ናይ ባዕዳውያን ኩለን ኣብ የመን ባእስ ኣለዋ የመን መዋግእ ባይታ ናይ ስዑድያን ኢራንን ኮይኑ ኣሎ የመናውያን ኣይኮኑን ችግር ናይ የመናውያን ኣይኮነን ናይዘን ባዕዳውያን ሃገራት ችግር እዩ ነቲ ሃገር መሊሱ ኣብቂስዎ ዘሎ እንድሕሪ ከይድና ናይ ሶማል እውን እዚ ንሪኦ ዘለና ኩነታት ናይ ሶማል ናይ ባዕዳውያን ጣልቃ ምእታው ብብዝሒ ባዕዳውያን ጣልቃ ኣትዮም ኣለዉ እዚ ጣልቃ ምእታው ድማ ንሶማል ገና ኣብ ዘይርግኣት ኣብ ፅዕዋ ንረኽቦ ኣለና ማለት እዩ ስለዚ እዚ ናይ ባዕዳውያን ጣልቃ ምእታው ክሳብ ክንደይ ከም ዝኾነ ፅልኡ በቐሊሉ ክግመት ከም ዘይክእልን ኣፀቢቕና ከነስተውህለሉ ዝግባአና ሓደ ሓቂ ኣሎ ነዚ ነገር እዚ ፈሊጥና ድማ ናይ ባዕዳውያን ክሳብ ክንደይ ክፀልዎና ክሳብ ክንደይ ክጎተና ከም ዝኽእልን ከነስተብህል ከም ዘለና ምስናና ኣተኣሳሲርና ክንሪኦ ክንክእል ኣለና ስለዚ ኣብ ኢትዮጵያን ኤርትራን ከመይ ይመስል እዚ ናይ ባዕዳውያን ጣልቃ ምእታው ተመሊስና ክንሪኦ ኣለና ኣብዚ ግዜ እዚ ስዑድን ኢማራት ዓረብን ብሓደ ወገን በቲ ሓደ ወገን ድማ ቀጠርን ቱርክን ኢራንን ኣብ ቁርቁስ እየን ዘለዋ ቁርቁስ ኮይነን ድማ ግዳያት ናይዘን ቁርቁስ ንኸውን ዘለና ንሕና ኤርትራ ኢትዮጵያ የመን ሶማል ሱዳን ኢና እዘን ሃገራት እዚኣተን ኣብ ቁርቁስ ናይዘን ጉጅለታት እዚኣተን ኣትየን እዘን ጉጅለታት እዚኣተን ኣብዚ መሬት ናይዘን ሃገራት እዚኣተን ንረብሐአን ክብላ ክቆራቆሳ ንሪአን ዘለና ሓቂ እዩ ስለዚ እዚ ከም ዘሎ ኣብ ግምት ኣቲና ኣብ ኤርትራ ድማ ድሮ ስዑድን ኢማራት ሃገራት ሕብራት ኢማራትን እግረን ኣንቢረን ከም ዘለዋ ንሪኦ ሓቂ እዩ መደበራተን ገይረን እየን ኣብ በዓል ዓሰብ ነዚ መደበራተን ድማ ከደልድልኦ ክሳብ ክንደይ ይፅዕራ ከም ዘለዋ ምስ ካልኦቱን ከመይ ገይረን ሓላልኽኦ ከም ዘለዋ ኣፀቢቕና ከነስተውህለሉ ዝግባአና እዩ ነዚ ነገር እዚ ኣስተፊልና እንተዘይተቃሊስናዮ ድማ ፅባሕ ካብዚ ሕንፍሽፍሽ ናይ ካልኦት ሃገራት ነፃ ክንወፅእ ኣይንኽእል ኢና ሰበብ ብዙሕ ሰበብ ከም ዘለዎ ክንርኢ ኣለና እዚ ኣብ ኤርትራ ዘሎ ስርዓት ድማ ነዚ ብድሕሩ ድሕረይ ሳዕሪ ዓይቱ ቆላ ገዲፍዋ ክኸይድ ከም ዝኾነ ከነስተብል ክንክእል ኣለና ስለዚ እዚ ኸይድ ዘሎ ኩነታት ክንሪኦ እንድሕር ኮይና ሕጂ ኣብ ኤርትራ ኣብዚ ሓፂር ግዜ ኣብ ዓመት ዘይኣክል ግዜ ማለት እዩ ብዙሕ ሓድሽ ኩነታት ተኸሲቱ ኣሎ እዚ ሓድሽ ኩነታት እዚ ንረብሓና ድዩ ወይስ ንዓና ናብ ዝኸፍአ ኩነታት ከምርሓና ነዚ ሕጂ ኣፀቢቕና ከነስተውህለሉ ክንክእል ኣለና ሕጂ እዚ ኩነታት እዚ ድማ ምስ ኢትዮጵያ ፀሊልና ኣሎ ኩነታት ናይ ኢትዮጵያ ኣብዚ ግዜ እዚ ንኤርትራ ንምልሓቅ ዝወስድዎ ስጉምታት እንታይ ይመስል ቀስ ኢልና ክንሪኦ ክንክእል ኣለና ምክንያቱ ኢትዮጵያውያን ኣብዚ ግዜ እዚ ምስ ኢሳያስ ብምሽራኽ ንኤርትራ ኣብ ምንታይ ገፃ ትኸይድ ኣላ ፅቡቅ ጌርና ከነስተውህለሉ ዝግባአና ሓደ ሓቂ ኣሎ ምናልባት እዚ ክኸውን ኣይክእልን እዩ ዝብል ሰብ ክህሉ ክእል ይኸውን እዚ ኣባህላ እዚ ሕልሚ እዩ ኤርትራ ሓንሳብ ነፃ ኮይና ሕልሚ እዚ ገለ ዝብል ሰብ ክኸውን እዚ ከምዚ ሕልሚ ኢልካ ምሕሳብ ጌጋ ምዃኑ ብቐዳምነት ከስምረልኩም ደሊ ምክንያቱ እዚ ኩነታት እዚ ክመፅእ ቅድሚ 30 ዓመት እዚ ኩነታት እዚ ክመፅእ ክእል እዩ ዝሓስብ ሰብ ኣይነበረን ሕልሚ ከዓ እዩ ነይሩ ሽዑ ግን ኮይኑ ዝኸፍአ ኩነታት ኣብ ኤርትራ ኣጋጢሙ ነዚ ኩነታት እዚ ክመፅእ ክእል እዩ ኢሉ ዝሓሰቦ ሰብ የለን ወላ ሕማቕ እንተኾነ ከምዚ ዓይነት ኩነታት ከምዚ ዓይነት ጋህንብሳት ኣብ ኤርትራ ክፍጠር እዩ ዝብል ኣብ ዝኾነ ሓንጎል ኣብ ዝኾነ ኤርትራዊ ሓንጎል ኣይነበረን ወላ እቶም ንስርዓት ኢሳያስ ፀሊእ ኢና ዝብሉ ኣብ ሓንጎሎም እውን ኣይነበረን ከምዚ ዓይነት ኩነታት ንኤርትራ ኣጋጥማ እዩ ስለዚ ክንቅረበሉ ኣለና ንዝኸፍአ እውን ሕጂ ካብዚ ዘለናዮ ዝኸፍአ ክመፀና ከም ዝኽእል ክንቆና ክንቃለሶ ክንክእል ኣለና እዚ ኣብ ግምት ኣቲና ሕጂ ብዛዕባ ኩነታት ኢትዮጵያ እንታይ ይመስል ብኸመይ ክፅልወና እዩ ንእሽተይ ክትንክፈልኩም እዩ ኣብ ኢትዮጵያ ዝተፈላለዩ ነጋውስ እዮም መፅኦም ሕጂ እቲ ንጉስ ሃይለ ስላሴ ኣብቲ ግዚኡ እንታይ ዝበሃል ነይሩ ስዩመ እግዚኣብሔር ዘእምነግድ ስዩመ እግዚኣብሔር ሞዓ ኣንበሳ ዘእምነገደ ይሁዳ ተባሂሉ ከም ብኣምላኽ ዝተሓርየ ኮይኑ ንህዝቢ
بأملاخ استحري نقص تباهيلو كم زملخ ببرنيرو إذا حجي مت إذا لو من سوي إثيوبيا ودما أبي زبالما ودشو عت عملت كله بسرعة تنقرني بأملاخ استحرقو نابله كم مجمريو كم حدا لإثيوبيا أملاخ حريز سددلهم غيرو كمن فتنه وي بزحاتون أملاخ سددلنا نداولو كاملو قوة فتينهم نيرميمه سلازي نايزهم كل تزيعتهم كنتات بأملاخ تحرينا زولو مالتي انتا يمثل ندحر خنريا خوينا ابزحات الجزيه ازي حدش نقص نتي ناي قدم نقص حاول تخسرحلو تراي مالتي اذا حاولتنا هيل سلاسي ترجم علاتا ترجم ادما كمين نرى عسرت يكاتيت شحن تعتبيتن تسعن حاولت هيل سلاسي ابازه نبحمكش تغيروا عسرت يكاتيت شحن عسرت عتندما دهري 29 عامت مالتي حاولت هيل سلاسي أب الدرش ناي أب الدرش ناي أفريقيا حبرت كتكلم لنا مالتي لك عبت على التيا مالتي زي ناهل سلاسي حاولت بعد ساعة متكال كتاه بتزاوريهم بقطع يصلوا لنا مخنياتكم أفريقيا متن يملكت الناس لزغنا أب الدرش أفريقيا كم مخنا متن هاي سلاسي حاولت تخسر حلو أب الدرش أفريقيا زهفري معناته نعرض أفريقيا استقالسو خلقوت يمي توم نحبرت أفريقيا استقالسو بعل قوام النكروبا بعل باتريس لومبا بعل سيكوتوري جيني بعل أحمد بن بيلا وزت أمسول عبيت بزحت تقال السنيرو ميمي هجي كلهم كذكروا ما يكيدن ولا كابزوم حرنا توقال ستاتون كبعل مغابي جميركا بعل مانديلا بعل أوليفر تامبو بعل سامنيوما بعل أغوستينو كلهم نيرو ميمي ولا تمزمت أمريكان بلاك بانترز بهالون ناي بعداوين ناي تسلمتي بعداوين مجبات نمقوام برجع مقالو سينيرو ميمي سلازي إذا كل تدماميرو نايتم أفريقيا تقالس قرنافي ينيرو قرنافي خبر كله حجي أبتز مسرطول زنبرة أبا أديس أبا تي محبر قوم كله أبو أمبر كوينو نايت جيتي أبا أديس أبا سلزنورة أبو أمبر كوينو تشماغل السبعي هذا سلاسي زباد نتي قداي بمريحو جن إذا سحب قدايات نيرو أمانغو قوام نكرومهن أمانغو هاي السلاسين عبس مسحب سرعي الجزي نيرو قوام نكرومهن دما بعداوين وجم بسلمتي كراكروم تتكيهم بعدش مجزاتي قلت أخذلو أدعيون هاي السلاسين زو قصول الجزي نعون موقاس دما حدش مجزات تقول وينيو كولوناليزم تقول تحفو بسف زرجيرو يقول شيء كسب هاي السلاسين وتحدراتون أب كونغو سديدو نباتريس لومبا أم مقتال زستساتف أيو نحدنا أفريقيا زي كونس نا أفريقياوين سقومت أفريقياوين أم مقتال عبقد الزنوبوري سلازي بعل قوامه بعل باتريس لومبا بعل تابوين بيك كلهم تقتيلهم ميمي بعل زي أوليفر تامبو هولي تابوين بيك زي دحراي ودو أب بريسيدنت سقونا هاي جو أفريقيا دحروان دلاي سلازي انتاي نمبالي زحفر سراح يسرحكم دلو إثيوبيا تعبات حاولتن اشتيت قابل يخالفه ግን ኢትዮጵያ ኣብዚ ግዜ እዚ ኣብ ከመይ ኩነታት ኣላ እንድሕር ኣኾና እተን ፖለቲካ ፓርቲታት ከመይ ይኸዳለዋ እጂ ኣብ ኢትዮጵያ ብዙሓት ፖለቲካ ፓርቲታት እየን ዘለዋ ብፍላይ ኣብዚ ግዜ እዚ እቲ ሰማያዊ ፓርቲ ዝበሃልን እቲ ኦነግ ዝበሃል ፓርቲን ነዚ ኣብይ ዝወስዶ ዘሎ ስጉምቲ ኣትሪሮም ክወቕስዎን ክቃወምዎን ني أبي كألين يقالسهم زلوا بوق زاروا زلوا جزيء بتحدو عندما أمانغو ويانن أمانغو فدرالاوي مجلس تبعيد السلطة هو ده أبي مفتاح ترى يدو زلوا وقتي سلزي تيم بوليتيكا بارتات كله كاب إرتراز أتوا بوليتيكا بارتات ما بعقوم بشو عتدم قلمنتات ني أبي مسارحي تتقيمهم أبدل على بوتان خوتحو زقورو زلوا من كسقاساتيو إذا كل تدماميرو قلمنتات قال نيوشتاو قداتني إثيوبيا زملكتي جن إثيوبيا أبرقو كنتات كن زيلا يرينا مالتي أبرقو كنتات سلزيلا دما حدا قالوا له مفتحي قالوا له ناتاتهم لإرتراخ جوبوا كقالوا سخم تخونو كنسعتي بلنا مخنياتو حنتي ني على أبي بوتا خطبهم تخل
ንኤርትራ ናብ ኢትዮጵያ መርሰልኩም ኣለኹ ኢሉ እሳት ራያ ብህዝቢ ኢትዮጵያ ተቀበሉ ኩሉ ህዝቢ ኢትዮጵያ ድማ ተወይቶም ኢትዮጵያውያን ገና ትሕልሞም ናይ ኤርትራ ናይ ምልሓቅ ኤርትራ ኣቦትኡ ስለ ዘሎ እዚኣ ከተሰማምዖም ትኽእል ስለዚ እዚ ኩነታት እዚ ኣና ብደቂቁ ክንከታተሎ ኹና ስለዚ በዘይካዚ ኣብቲ ኣገዳሲ ክፍሊ ህዝቢ ናይ ኢትዮጵያ እንድሕር ኸይድና ክፍሊ ህዝቢ ናይ ኢትዮጵያ ኣብዚ ግዜ እዚ ምቅትታልን ምፍንቃልን ኣብ ህዝቢ ኢትዮጵያ ተራእዩ ኣይፈልጥን ኣብ ሙሉእ ዕድመ ናይ ኢትዮጵያ ተራእዩ ኣይፈልጥን ብሚልዮናት ህዝቢ ተፈናቂሉ ዘሎ መፅለሊ ሲኢኑ ምታል በዚሑ ሰላም የለን ላዕለዩ ነቲ ኸተማ እንዳርኣዩ ወይ ካልእ እንዳመሰሉ ክስተኽገብሩ ዝፍትኑ ዘለዉ ስለዚ ኢትዮጵያ ኣብ ሓደ ርጉእ ኩነታት ከምዘየላ ክንግንዘብ ንኽእል ማለት እዩ ብዘይካዚ ኣብዚ ግዜ እዚ ዝግበር ዘሎ ምፍራስ ኣባይቲ ኣብ ኢትዮጵያ ብብዝሒ ይካየድ ስለ ዘሎ እዚ ምፍራስ ኣባይቲ ድማ ኣብ ኢትዮጵያውያን ዓብ ፅልዋ ፈጢሩ ከም ዘሎ ንሪኦ ዘለና ሓቂ ሕጂ ትፅልኦም ልዕሊ እቲ ዘሎ ፌደራላዊ መንግስቲ ዓብ እንዳኾነ ይመፅኩም ዘሎ እቲ ፅልእ ናይ ህዝቢ ኢትዮጵያ ኣብ ሓፂር ግዜ እዚ እንተዘይጌርኩም ነፍርሶ ኢና ተባሂሉ ግዜ ከይሃቡ የፍርስዎ ናይቲ መፍረስ ዋጋ ድማ የኽፍልዎም ስለ ዘለዉ እዚ ኩሉ ተደማሚሩ እዚ ኣደራዕ እዚ ክመፀና ኢልና ኣይተቃልት ንኣብይ ኣይደገፍና እንዳበሉ እዮም ሕጂ ኣፀቢቆም ዝዛረቡ ዘለዉ ካልእ ክግበር ከሎ ዘይሕጋዊ ስራሕ እንድሕር ኮይኑ እቶም ኣብ ስልጣን ዝነበሩ ነዚ ነገር እዚ ስለምንታይ ትሚሎም ርእዩ ነይሮም ዝብል ናይቶም ፖለቲካዊ ፓርቲ ናይ ገለ ፖለቲካዊ ፓርቲታት ምንቅስቃሱ ተላዒሉ ኣሎ ነዚ እውን ኣብ ረብሓን ክጥቀማሉ እቶም ፖለቲካዊ ፓርቲታት ይንቀሳቀሳ ኣለዋ ምክንያቱ እቲ ኣብ ስልጣን ዝነበረ ሃይለማርያም ደሳለኝ ዝበሃል በዓልቲ ኣባዱላ ዝበሃሉ ምሩኽ ናይ ኤርትራ ዝነበረ በዓል ኣብይ ኣብ ስልጣን ኣብ ዝነበሩሉ ግዜ ነዚ ነገር እዚ ወላት ለማ መገርሳ ዝበሃል እዚ ነገር እዚ ብኣብኡ ስለምንታይ ዘይኣለይዎ ስለምንታይ ሕጂ የፍርስዎ ኣለዎ ወዘተ ወዘተ ዝብል ኣብ ውሽጢ ኢትዮጵያውያን ዓብ ሕንፍሽሽ ይፈጥር ኣሎ ማለት እዩ እዚ ሕንፍሽሽ እዚ ንኢትዮጵያ ከም ሓደ ኣብ ቅልውላው ዘላ ኢትዮጵያ እዚ ድማ ሓደ ዓብ ድኻም ንኢትዮጵያ እዩ ሓንቲ ድኽምቲ ኢትዮጵያ ናብ ኤርትራ ክትመፅእ ከላ ድማ ዘለና ንዓና ብልጫ ኣብ ድሙት ክንእትዎ ክንክእል ኣለና ኣብዚ ግዜ እዚ ድማ ህወሓት ወያነ ትግራይ ትሪ ዝበለ መግለፂ ኣውፅኦም ኣለዉ እቲ መግለፂ ንኢትዮጵያውያን ንዓኣቶም እዩ ዝምልከቶም ኣብታ ንዓና ትምልከተና ግን ክንዛረብ ኢና ማለት እዩ እቲ ንዓና ዝምልከተና ኣብቲ ሶም ዝሃብዎ መግለፂ ኤርትራውያን በቃልሶም እዮም ተዓዊቶም ንሕና ድማ ፈሊጥናዮም ወይ ቀዳምነት ሪኮግኒሽን ዝሃብና ኢና ባህልትየመ እዚ ሕቂዩ ብቃልስና ተዓዊትና ብቃልስና ምዕዋትና ምእማኖም እዚ ፅቡቅ እዩ ብቃልስና ምዕዋትና ጥራይ ዘይኮነሲ እቲ ቃልሲ ናይ ኤርትራውያን ኣብ ምውዳቕ ናይ ስርዓታት ሃይለስላሴ ይኹን ምውዳቕ ስርዓት ደርጊ ዝለዓለ ፀብለልትነት ከም ዝነበሮ እውን ከድምቕዎ ግብኦም ማለት ሕጂ ብዓይኒ ሓቂ እንድሕር መፂና ሎሚ ግዜ ምስ ተበላሸወ ብዙሓት ንኣእሱ ምስ ፈተኑ እንተዘይኮይኑ ንሃይለስላሴን ንደርግን ኣብ ምውዳቑ እቲ ዝዓበየ ግደ ዝነበሮ ፀብላል ግደ ዝነበሮ ቶራ ኤርትራ እዩ እዚ ሕጂ ከይጠቐት ብዝኾነ ብሕፅር ዝበለ ግን ብቃልስና ከም ተዓወትና ኣብ ወርቂ ቢያቲ ከም ዘይተቐረበልና ምእማኖም እዚ ፅቡቅ እዩ ምክንያቱ ኣብ ኢትዮጵያውያን ሎሚ ግዜ ስለ ዝኸደ ዝዳሕረዋይ ወለዶ ድማ ስለ ዘይፈልጦ ንኤርትራ ከም ወያነ ብወርቂ ቢያቲ ዝቐረብዋ ገይሮም ኣምሓሩ ይሽቁጥሉ ስለ ዘለዉ እዚ መግለፂ እዚ ሓደ ኣወንታዊ መግለፂ ኢለ ኣነ ይገልፆ ካልእ ወያነ ከይጠቐስዎ ተሓሊፎም ዘለዉ ጉዳይ ዶብ እዩ ጉዳይ ዶብ ዝበሃል ወላ ፈፂሞም ከይተንከፍዎ ሓሊፎም ኣለዉ ሕጂ ኣብዚ ክንርትኦ ዘለና ጉዳይ ዶብ ብጉዳይ ዶብ ተጎልቢቡ ሽርዒ ተኻይዱ ዘሎ ኣብ ውሽጢ እዚ ክልተ ሃገራት ሕጂ እቲ ጉዳይ ናይ ኤርትራን ኢትዮጵያን ጉዳይ ዶብ ኣይነበረን ጉዳይ ዶብ ብሕጋዊ ታሕቲ ዝኽእልን ድማ መዕለቢ ተገይሩሉን እዩ እቲ ሸርዒ ካሊእ እዩ ነይሩ ግን ሰበብ ኮይኑ ንኤርትራውያን ኣብ ምክፋል እውን ዓብይ ግደ ስለዝተፃወተ ጉዳይ ዶብ ድማ ከም ምክንያት ተወሲዱ ንህዝብታት ስለ ዘህለቐ ኣብ መወዳእታ ድማ ፍታሕ እንድሕር ተገይሩሉ እቲ ፍታሕ ኣብ ተግባር ክትርጎም ክኽእል ኣለዎ ኣብዚ ወያነ ጎስዮም ምሕላፎም እቲ ተግባራዊ ንኸይከውን
فاتكم زلو كي ግለጽ ግን በርከም ሕጂንታ ያፈል ደ ኣብዚ ዝካየድ ዘሎ ኣብ ውሽጢ ኢትዮጵያውያን ንሕዶም ዝገብርዎ ዘለው ቁርቁስ ገለ ሓቅታቱን ክወፅእ ምጅማሩ ንዓና የርባሕ ዝኾነ እቲ ኣብ መንጎኦም ዝገብርዎ ካልእ ንሕና እውን ክንምዝምዞ ከም ንኽእል ማለት እዩ ካልእ ኣብዚ ግዜ እዚ እቶም ዝነደዩ ናይ ደርጊ ሰበስልጣናት ዝህብዎ ዘለው መግለፂ ሸለልና ንሓልፎ ጉዳይ ከም ዘይኮነ ምክንያቱ ኣብዚ ግዜኦም ነዳያት ቦታ ረኺቦም ሒዞም ድምፆም መስምዑሉ ስለ ዘለው በቲ መጋውሒ ድምፅታቶም ገይሮም ድምፆም መስሉ ስለ ዘለው ስቂልና ንሪኦ ጉዳይ ከም ዘይኮነ ንሕና እውን ናይ ተቃውሞ ድምፅና ነስምዓሉ ከም ዝኾነ ኤርትራውያን ድማ በዚ ሳቶም ዝገብርዎ ዘለው ኣብ ሓደ ጥምረት መፁ ስለ ዘለው ነቲ ጥምረትና ከደልድለልና ድማ ኣበርቲዕና ክንጉስኩሰሉ ከም ዘለና ኣብ ግምት ምእታው እየ ዝዛረብ ስለዚ ካብቶም ነዳያት ናይ ደርጊ ሓደ ዳዊት ወልደ ገርጊስ ዝበሃል ኣመሓዳሪ ናይ ኤርትራ ዝነበረ ኣባል ኢሰፓን ኣመሓዳሪ ናይ ኤርትራ ዝነበረ ብስርዓት መንግስቱ ካብቶም ደርጋውያን ማለት እዩ ኣብ ጭፍጨፋ ናይ ቀይሕ ሽብርን ኣብ ህልቂት ናይ ኤርትራውያን ዓብ ግደ ዝነበሮ እዚ ዳዊት ወልደ ገርጊስ ዝበሃል ካብቶም መጀመርያ ናብ ኤርትራ ዝኣተው ወተሃደራት ናይ ኢትዮጵያ እምቢያለ ሰውጢ ታጉርሰው እንዳበሉ ዝፍክሩ ዝነበሩ ንፓርላማ ኤርትራ ኣብቲ ግዜ ፌደሬሽን ብጥይት ኣቕኒዖም ከም ዝፍርም ዝገበርዎ ሓደ ካብኣቶም እዩ ዳዊት ወልደ ገርጊስ ሕጂ እንታይ ይብል ኣሎ ዳዊት ወልደ ገርጊስ ካብቲ ብዘይ ሕፍረት ዝተዛረቦ ዘረባ እንድሕር ሎ እቶም ኣብ ኤርትራ ዝሞቱ ወተሃደራት ኢትዮጵያ ኣብ ኣሎ እንታይ ማለት እዩ ብሓፂሩ እቲ ዝካየድ ዝነበረ ቃልሲ ናይ ኤርትራ ፍትሓዊ ኣይኮነን ናይ ቴሮሪዝም ምንቅስቃስ እዩ እቶም ኢትዮጵያውያን ንሓድነት ኢትዮጵያ ዝወደቁ ድማ ግቡእ ክብሮም ክረኽቡ ኣለዎም ኣብ ኤርትራ ድማ ሓወልቲ ክስርሓሎም ኣለዎ እንዳበለ ይምድር ኣሎ ማለት እዩ ብሓፂሩ እንታይ ማለት እዩ ነቲ ዘጋጠሞም ኣብ ኤርትራ ወተሃደራት ኢትዮጵያ ዝፈፀምዎ ግፍዒ ንዕኡ ወጊንካ እዚኣቶም ከም ጀጋኑ ኣብ ኤርትራ ሓወልቲ ክስርሓሎ እቶም ጀጋኑ ድማ ቴሮሪስት ተባሂሎም ክውገዱ እዚ እቲ መልእኽቲ ናይ ዳዊት ወልደ ገርጊስ ህዝቢ ኤርትራ ግን ትማሊ ሎሚ ከቃባጥሩ ሎሚ መልሓሶም ኣለስሊሶም ክዛረቡ እንተፈተኑ ህዝቢ ኤርትራ ግን ኣይርስዖን እዩ ምክንያቱ ህዝቢ ኤርትራ እዚ ዘይበሃል ቅስፈት እዩ ኣጋጢምዎ ትማሊ ህዝቢ ኤርትራ ብሓፃዊ ክታት ክርገፅ ብመዳፍዕ ክድብደብ ብመራኸብ ክድብደብ እስኪ ናይ ትማሊ ቅብፀት ትብል ናይ ባፅዕ ጅግና ተሰዊሩ ዝርከብ ሲም ፀሓያ ዝተሰነደት ፊልም ራይዋ ብነፈርቲ ገይሮም ዘይኮኑ ህዝቢ ኤርትራ ዝድምድብዎ ነይሮም ኣብ በዓል ዑና ብመዳፍዕ ገይሮም ዘይኮኑ ዝድምድብዎ ነይሮም ኣብ በዓል በረሚ ብመራኸብ ገይሮም ዘይኮኑ ዝድምድብዎ ነይሮም ሽዕብ ብሰንሰላት ታንክታት ገይሮም ዘይኮኑ ረጋጊፆሞ ካልእ ብዙሕ ዘይተገብረ ኣብ ኤርትራ ነገር የለን ሕጂ ወገንና ክብሉናሲ ኣበይ ዝነበሩ የመን ህዝቢ ኤርትራ ዘጥምቱ ዝነበሩ ሎሚ ሓወልቲ ክስርሓሎም ኣብ ኤርትራ ነዞም ከምዚ ዝገብሩስ ኤርትራ ሓወልቲ ክስርሓሎም ኢልካ ክትዛረብ እቲ መልእኽቲ ነቲ ዘይፈልጥ ኢትዮጵያዊ ካሊእ እዩ ህዝቢ ኤርትራ ግን ኣይረሳዕናዮን ነዚ ከዓይና ተቃሊስና ኣብ ዓወት በፂሕና ሎሚ እዚ ሕልሚ ጌርናዮ ዝነበርና ሎሚ እቲ ሕልሚ ከም ሓደ ዝበነነ ሕልሚ ገይሮም ከም ሓድሽ ከባራብርዎ ይፍትኑ ኣለዉ ቀሊል ኣይኮነን ምክንያቱ 27 ዓመት ሓሊፉሎ እዚ 29 ዓመት ዝሓለፈ እዚ ዳሕራዋይ ወለዶ ብዛዕባ ዝነበረ ኩነታት ኣይፈልጥን እዩ እዚ ዳሕራዋይ ወለዶ ኢትዮጵያዊ ሓንቲ ዝፈልጣ ነገር እንድሕርላ ወያነ ንኤርትራ ናፅነት ከም ዝሃብዋ ከምኡ ገይሮም ስለዝምህርዎን ስለዘእምርዎን ዝፈልጦ ነገር የብሉን እቲ ዝተኻየደ ቃልሲ ኣብ ልዕሊ ምስ ኤርትራውያን ኣይፈልጦን እዩ ኤርትራውያን ዘርኣይዎ ጅግንነት ኣይፈልጦን እዩ ንሕና ከዓ ክነቃልሖ ኣይከኣልና ስለዚ ኤርትራውያን ኢትዮጵያውያን ክፈልጥዎ ዘለዎም ኤርትራውያን ብጅግንነቶም ታሪክ ሰሪሖም ናፅነቶም ከም ዝጨበጡ ኤርትራውያን ኢትዮጵያውያን ንክፈልጡ ቃልስና ክነብር ኣለና ምክንያቱ ቀሊል ኣይኮነን ከምዚ ብወርቂ ቢያት ዝተቀረበ ንደርጊ ንምውዳቕ ንዓኣቶም ኣብ ከምዚ ደረጃ ንክበፅሑ
ኤርትራ ዝዓበየ ተራት ተጻይታትሎም ንዓቶም ንጸላኢ ኤርትራን ጸላኢ ኣኽትኣሊ ጸላኢ ናይ ኢትዮጵያ እውን ኣልያትሎም እያ ከምቲ ቅድሚ ሕጂ ኣለም መዝገበ ዝበሃል ጋዜጠኛ ኢትዮጵያዊ ዝብሎ ንኢትዮጵያ ዝፈቱ ናጽነት ኤርትራ ከኣምን ኣለዎ ኢሉ ኣብ ግዚኡ ተሪቡ እዩ እዚ ማለት ድማ ማለት እዩ ኢትዮጵያን ኣብ ኤርትራ ዝገብርዎ ዘለዉ ምህላቕ ጠጠው ንኽብል እንድሕር ኮይኑ ናጽነት ኤርትራ ክትኣምኑ ኣለኩም ንኢትዮጵያውያን ህልቀትና ኢትዮጵያውያን ከቋርጽ እንድሕር ደሊኹሞ ሓርነት ኤርትራ ክትኣምኑ ኣለኩም ሕጂ እንታይ ማለት እዩ ብሓፂሩ ንኢትዮጵያዊ ዘይፈቱ ንኢትዮጵያዊ ህልቀትና ኢትዮጵያዊ ዘይግድሶ እዚ ዘረባ እዚ ክደግም ትማሊ ህልቀትና ኢትዮጵያውያን ስለ ዘይግድሶም ብዙሕ ህዝቢ ኢትዮጵያ ሃልዮቆም እዮም ገገፊፎም ኣምፅኦም ካብ ዕዳጋታት እንዳገፈፉ ወተሃደራት ዘማች እንዳበሉ ኣምፅኦም ኣህሊቆም እዮም ህዝቢ ኢትዮጵያ ሕጂ ድማ ዳግማይ ንህልቂት ንህዝቢ ኢትዮጵያ ዝምነዩ ዘለዉ እዮም ካልእ እዚ ጨመዳ ዝበሃል ትማሊ ኣብ ሰወራ ኤርትራ ብህድማ ዝልለ ዓብይ ናይ ማራቶን ጎያይ ኮይኑ ኣብ ሰወራ ኤርትራ ዝተመልመለ ጨመዳ ዝበሃል ኮሎኔል ነበረ ድሓራ መወደታ ጀነራል ዝኾነ ንሱ ብኩናት ኣይተሰዓርና ንብል ኣሎ እንታይ ዳ ብጸሎት ተሳዒሩ ብምንታይ ተሳዒሩ ክበሃል እዩ ስለዚ እቲ ተኽስታት እቲ ነፈርትታት ዝድብቆ ዝነበራ ኩናት ዘይኮነን እዩ ኦኬ እዚ ኩሉ ዝግበር ዝነበረ ኩናት ዘይኮነን እዩ እታ ኩናት እንታይ ዳ ትርጉማ ትርጉም ናይ ኩናት ካብ ጨመዳ ኣንፈልጣም ዘለኹ ብኩናት ኣይተሰዓርናን ወይ ኢትዮጵያ ኣይተሰዓረትን ክብለና እንድሕር ኮይኑ ዕልዋ መንግስቲ ኣብቲ ግዜ ዕልዋ መንግስቲ ብዙሓት ጀነራላት ዝተቆትሉ ክብል እንድሕር ኮይኑ ናደው መቐይሮ ናይ ነጥቢ ኤርትራ እዩ ነይሩ ኩሎም ቶም ጀነራላት ዝበሃሉ ወይ መፈንቅለ መንግስቲ ድሕር ናደው ተፈፂሙ ናደው እቲ ሚዛን ሓይሊ ዝገንጠለ ኣፍሪቃዊ ደምቤንፉ ተባሂሉ ብባዚል ዳቪድሶን ዝተገልጸ በቲ ዓብይ ውሩይ ናይ ታሪክ ተመራማሪ ኣብ ብዙሕ ሓርነታዊ ቃልስታት ዝበፅሐ ዓብይ ሊቅ ኣፍሪቃዊ ደምቤንፎ ክብል ገሊፅዎ እዩ እዚ ኣፍሪቃዊ ደምቤንፎ ተባሂሉ ዝፍለጥ ቃልሲ እዞም ኩሎም ጀነራላት ዝበሃሉ ናይ ደርጊ ኣይነበሩን ደመ ብድሕሩ ዘይኮኑን ህልቂት ተዘይኮይኑ ካልእ መፍትሒ የብሉን ኣብ ጠረጴዛ ኮፍ ንበል ኢሎም ኣድማ ክገብሩ ዝፈትኑ ወይ መፈንቅለ መንግስቲ ክገብሩ ዝፈትኑ ስለዚ ኣይተሰዓርናን ካልእ ምክንያታት ክግበር ኣይምሕረሎምን እዩ ማለት እዩ ካልእ እዚ ኣሻግረ የግለጡ ኣብዚ ግዜ ዝዛረቦ ዘሎ ዘረባ ማለት እዩ ኣሻግረ የግለጡ እቲ ናይ ሰላም ናይ ኤርትራ ብኢትዮጵያ መራሒ ኮይኑ ዝንቀሳቀስ ዝነበረ ከም ካልኣይ ምክትል ፕሬዚደንት ሎ ካልኣይ ምክትል ፕሬዚደንት ከዓ ዝበሃል ነይሩ ከም ካልኣይ ምክትል ፕሬዚደንት ንናይ ወፃኢ ጉዳያት ተባሂሉ ዝተመደበ እዩ ነይሩ ንሱ ድማ ኤርትራን ኢትዮጵያን ሲ ሓደ የነ ብሓንሳእ ተዋሊዶም ኤርትራን ኢትዮጵያን ካ ክትፈልጥ ኣይትኽእልን ኢኻ ተፋርዮም ተዋሊዶም ሎሚ ኢትዮጵያን ኤርትራን ክትብል ወዘተ እንዳበለ ብዙሕን ውሕድን ዝዛረብ ዘሎ ሓደ ካብቶም ብህዝቢ ኢትዮጵያ ዘይግደስ ዝነበረ ካብቶም ላዕለዎት መራሕቲ ናይ ደርጊ መስፍን ወልደ ማርያም ዝበሃል ሓደ ፕሮፌሰር ኣሎ ካብ ጥንቲ ኣብ ልዕሊ ኤርትራ ንጹር መርገፂ ዘለዎ ተማለቲ ኤርትራ ኣካል ኢትዮጵያ ኤርትራውን ክጭፍልቕ ኣለዋ ኣብቲ ሰሌዳ ኤልኤፍ ኢሎም ክፅሕፍሉ ከሎ ፕሮፌሰር እንዲ ኣብ ዩኒቨርሲቲ ኣዲስ ኣበባ ነይሩ ኤርትራን ሎካስ ፋክተሪ ይፅሕፈላ ነይሩ ይፅሕፍሉ ምሽ ኤልኤፍ እንድሕር ፅሒፎምሉ ኤርትራን ሎካስ ፋክተሪ ማለት እዩ ገለ እንዳለ ወይ ኤርትራ ናይ ኣንበጣ መኽዘን እያ እንዳበለ ወይ መፍረይት ኣንበጣ እያ እንዳበለ ይገልፃ ነይሩ ማለት ክሳብ ከምዚ ዓይነት ክስታይ ዝነበሮ ኣብቲ ናይ ኣሽሓት ዓመታት ፅውፅዋይ ዝነብር ፕሮፌሰር እዩ እዚ ድማ ህዝቢ ኤርትራን ህዝቢ ኢትዮጵያን ቃላልዮም ኣይፈልጡን እየ እተዛለዩ ግዜ ሓፃርያነ ሰን ድማ ጥልያን ኣብ ዝመፀለን 60 ዓመት 4000 ዓመት ግን ብሓንሳእ እዮም ነይሮም እንዳበለ ናቱ ናይ ኤርትራ ናይ መልሓቅ መደቡ ዘጋውሕ ዘሎ ሰብ እዩ ካሳ ከበደ እቲ ዝዓበየ በዓል ስልጣን ኣብ ደርጊ ዝነበረ ኣብ ህልቂት ናይ ኢትዮጵያውያን ዓብ ተራ ዝነበሮ ብሓዊ መንግስቱ ተባሂሉ ዝፍለጥ ምክንያቱ መንግስቱ ካብ እንዳ ከበደ ተወሊዱ ይዝበሃል ካብ ደጃች ከበደ ተወሊዱ ይዝበሃል ካብታ ሰራሕተኛ
ዝነበረት ወሊዶምኒ ሃይለ ማርያም ዘብዐኛ ናቶም ዝነበረት ዘፀጉዕሉ ተባሂሉ ዝንገር ብኢትዮጵያውያን ማለት እዩ ብኸምኡ ዝፍለጥ እዩ ዝዓበየ መንግስቱ ዝተዋህቦ ድማ ንሱ እዩ ነይሩ እዚ ሰብ እዚ ድማ ኤርትራን ኢትዮጵያን ሓንቲ የነ ኣነ ሽምጠይ ገቲረ ኢሳያስ እምነቱ እዚ እዩ እንዳበለ ብዙሕን ውሕድን ዝዛረብ ሰብ እዩ ስለዚ ንኤርትራ ንምልሓቅ ዘለዉ ዞም ዝነዘዩ ደርጋውያን እንታይ ይመስል እንሪኦ ክንክእል ኣለና ሓንቲ እዚ ሕጂ ኣና ንኤርትራውያን ቀሊል ክመስለና ክእል ይኸውን ግን ነቲ ዳሕራዋይ ወለዶ ሓደ ወለዶ ኸይዱ እዚ ሕጂ ወዲ 25 ዓመት 30 ዓመት 35 ዓመት ዘሎ ኢትዮጵያዊ ብዛዕባ ኢትዮጵያ እንታይ ኣጋጢምዋ ነይሩ እዚ ህዝቢ ኢትዮጵያ ዝወፍሮ ዝነበረ ወፍሪ ኣብ ኤርትራ ዝኸደ ከም ዘይምለስ ህዝቢ ኢትዮጵያ ባዕሉ እቶም ቀዳሞት እዮም ዝፈልጥዎ እዞም ዳሕረዎት ስለ ዘይፈልጥዎ ንኤርትራ ከማወቅያቲ ብወያነ ዝተለገሰላ ወያነ ከም ሸጠታ ንኤርትራ ወዘተ ገይሮም ስለ ዝኣምኑ እዚኣቶም ድማ ነዚ ነገር እዚ የጋውሕዎ ስለ ዘሎ ቀሲል ክንጥንቀቕ ከም ዘለና ንምጥቃስ ስለዚ ነዚ ነገር እዚ መሊሱ ዓብይ ድምቀት ዝህቦ ዘሎ ድማ እዚ ውልቀ መላኺ ኣብ ዓዲ ሃሎ ዝርከብ ኢሳያስ ኣፈወርቂ እዚ ውልቀ መላኺ እዚ ኣብዚ ግዜ እዚ ናብ ኢትዮጵያ ብምኻድ ባዕልኻ ምርሓና ኦኬ ኩሉ ሓላፍነት ብዘይ ቃል ዓለም ንዓኻ ሂበካ ኣለኹ ብል ተዛሪቡ እዩ ኣብይ ናይ ወፃኢ ጉዳይ ሚኒስተር ሸይሙን ኣሎ ብምባል እውን ንእገዳ ንምልዓል ናይ ኤርትራ እገዳ ንምልዓልን ካልእን ንኤርትራ ወኪሉ ዝንቀሳቀስ ዘሎ ስርዓት ኢትዮጵያ ምክንያቱ ሙሉእ ሓላፍነት ይህቦ ዘሎ ሕጂ ብዙሕ ሰብ ኤርትራ ኣብ ኢጋድ ከይዳ ተሳተፍን ከምዚ ተሳተፍ ወኪል ኢትዮጵያ እዮም ኤርትራ ወኪሎም ዝንቀሳቀሱ ዘሎ ምክንያቱ ሙሉእ ስልጣን ሂቦሞም እየ ነዚ ዘሰብ ዘሎ ኤርትራዊ ስለዚ ከፊል ስልጣን ሲድሮ ካብ ቁፅፅር ከእትውና ጀሚሮም እየ ኣብ ርእሲኡ ኢሳያስ ክሳብ መቃብር ኣብ ሓጎታቱ ኣብ ጎንደር ከይዱ ከም ዝበፅሐ ባዕሉ ኣብ ቅድሚ ኢሳያስ ኣብይ ተዛሪቡ ስለዚ እንታይ ንምባሊ ምስቲ እቶም ካልኦት ኢትዮጵያውያን ሕጂ ዘጋውሕዎ ዘለዉ ኤርትራውያን ኢትዮጵያውያን ተዋሊዶም ብሓንሳ ሎሚ ኤርትራዊ ፅሩይ ኤርትራዊ ፅሩይ ኢትዮጵያዊ ኢልካ ክትዛረብ ኣይትኽእልኻ ሓደ ህዝቢ እዮም ሓደ ባህሎም ሓደ ካዳድንኦም ሓደ ተፋርዮም እዮም ወዘተ እንዳልካ ዝዝረብ ንዕኡ ፅቡቅ ምክንያት ኮይንዎም ዘሎ እዚ ናይ ኢሳያስ ንርእሱ ካብ ኢትዮጵያ ስለ ዝውለድ ኣብ ኤርትራ እዚ ካብ ዘይውለድ ኤርትራዊ ወይ ኤርትራዊ ኢትዮጵያዊ ካብ ኤርትራ ዘይውለድ የለን ኢልካ ሕንፍሽፍሽ ከተእትወሉ ዝግበር ዘሎ ሓደ ካብቲ ሜላታት እዩ ስለዚ ኢሳያሱን ሓደ ካብኦም ስለ ዝኾነ ይጥቀምሉ ከም ዘለዉ ከም መግለፂ እውን ዝለዓለ ቁንጮ ናይ ኤርትራ ንሱ እውን ዘርኢ ኢትዮጵያ ከም ዝኾነ ይነግሩሉ ኢትዮጵያውያን ስለዚ ኣሕዋቲና ኣይንፈላለየና ብሓንሳእ ከዓ ሕጂ ኣብ ሓፂር ግዜ ክንመፅእ ኢና እንዳበሉ ነቲ ናይ ምልሓቅ ተግባራቶም መጋበርያ ንክገብርዎ ወይ መጋበርያ ኮይንዎም ከም ዘሎ ትዝዓበየ መጋበርያ ናይዚ ጥልመት ናይ ኤርትራ ድማ ኢሳያስ ኣብዚ ግዜ እዚ ብቃልዕ ብጉሁድ ይዛረበሉ ከም ዘሎ ከይስመርና ኣለኹ ክንሓልፍ ኣይንደልየና ማለት እዩ ሕጂ እዚታት ክብል ከለኹ ናበይ ንምምፃእ እዩ ኢትዮጵያውያን ኣብዚ ግዜ እዚ ንኤርትራ ንምልሓቅ ይንቀሳቀሱ ኣለዉ ንምልሓቅ ማለት እንታይ ማለት እዩ ኣኔክሴሽን ንምጉባጣ ማለት እዩ ኤርትራ ምስኦም ክፅምቡ ወደባት ኤርትራ መጀመርያ ወደባት ኤርትራ ክጥቀሙለን ክፍትኑ ወዘተ ካልእ ሜላታት ኣሎ ንዕኡ ንምግባር ካብ ነዊሕ ግዜ ዝጀመረ ደጋጊምና ንዛረበሉ ዝነበርና ቅድሚ 2 ዓመት 3 ዓመት በፁ ደጋጊምና ንዛረበሉ ዝነበርና እዚ ህዝቢ ምስ ህዝቢ ዝብል ሜላ ሓድሽ ሜላ ሒዞም ይመፁ ኣለዉ ንጠንቀቕ ንብል ነርና እሱ ሕጂቲ ህዝቢ ምስ ህዝቢ እንዳበሉ ሽዑ ኣብ ኢሳት በዓል መስፍን ወልደ ማርያም በዓል ካሳ ከበደ ህዝቢ ምስ ህዝቢ ኢሎም ኤርትራ ሓንቲ ልኡላዊት ሃገር ኮይና እያ ኣብዚ ግዜ እዚ ህዝቢ ኤርትራን ህዝቢ ኢትዮጵያን ሓደ ባህሊ ዘለዎም ሓደ ህዝቢ ተዋሊዶም ተበቢሎም ናይ ሓባር ስራሕ እንዳሰርሕካ ክትቀራረብ ክትክእል ኣለካ ወዘተ እንዳበሉ ኣብ ኢሳት ቀሪቦም ቅድሚ 3 ዓመት ዲገለ መስፍን ወልደ ማርያም ካሳ ከበደ
هيرمان كوهن نا أمريكا نا وتأ قداي حلافي نا أفريقيا زنبرة أمباسادر نا أمريكا إثيوبيا زنبرة أفشان جاتين تسعان كرتن إزيهم نتي أبي إرتراز تجبر ريفرندوم كونع كم زي نبرة أمثيلهم ندات زاربو حجيجن تقوون سكبو حزب مسزبي إندابلكا يلك على كايد كمزلو يزاربو نيرو ميمي الزربا زدما خيد كله نبي قصو انتاي ميلا حيزون حجي قعازو خمزلو ني إرتراويان كما يجيرهم بميلا نابعاتهم كأتوبهم كمزخونو إنك أسا أسو خمزلو ناي بعد إيد كمزلو زينا يزم على هيرمان كوهن خنتي أمباسادرنا إثيوبيا قللتي دبلومات سيكونون قللت سبسلطاناتنا إثيوبيا نا أمريكا يكونون ترى ناي بعد وين كمزلوون زري بزح انقساقات كن جميرنا نرنا أبزي جزء زدما إذا كاي زلو بعتوبنات نرأيو نقول نرنا حجي نسيز زمت زلو ولا أبتي دمت أمريكا زبحال VOA تبحال زفلت ناي تقرنيا بروجرام أقول هذا بروجرام تأتيو حزب مسزبي نا إرتراويان إثيوبياويان قلمتات حزب مسزبي انت حجي تميلاز تقوملو زلو تقوملو زنبرو كامنا ويح جمير مالتي اتم مرحتي زغبرو ناي حد متلخ قديفنا الحزبي اب حدا خمص علوو وزت اندالكا سنت بابايان إرتران سنت بابايان إثيوبيان بحنسا اب حدا معد قريبكا كتزاربوم دو كتكتبرتو وزت ترأي يرأز نبرن زقص زوني بدرجة دمسي أمريكا VOA تباهلات فلت ناي دي أمريكا ناي تغرنيا بروجرام سلازي بزي كازي أغيبا فيدراليزم سبحان كاقاو هو تنحميمي تاي مالتي إرتراوان إثيوبياوان مهورات دو ولمن إرتراوان تنبر مهورات دو قلمنتات كونفرنس دو وزتن دالكا فيدراليزم فيدريشن قلم دالكا كايد سنحين زي تراي كيكون خمان ولا إرتراوانون فلتات لنا قلن داولو فيدراليزم دو فيدريشن دو انتجريشن دو قلن داولو نسبي إرترا إذا فيدريشن بحال زربا توهوقيا تا إذنو فيدريشن زبالك سمعة عيدل مخنياتو فيدريشن تاي سعبيناتكم دوم تقطو الفلطاي سلازي هزبي إرترا اتترى هزبي إرترا زفلطو أنقوا جرنا سمينارات نقبل انت زي كوينو كالي تركومات تبكا فيدراليزم كونفيدريشن انتجريشن وزتن دابلكا زقبر زربا نهزبي إرترا مدنقار تراي عيد لنان يو أنت إرترا الله فيدريشن يكون فيدراليزم يكون كالي يكون جزيء أيقونة الحجي نحنا بطانا خنحسك لنا أنت بلتكتي إرترا مجمريا بلتكتي إرترا بخلطة قرات أطوز بلتك نحنسك لنا بديحرو أتوم مهوراتي نازولو بزعبا كونفدريشن دي بزعبا انتجريشن دي بزعبا وحدت دي بزعبا خالد دي بزعبا أفريقيا وحبرت دي بزعبا إيجاد دي بزعبا غلط شو يزاربو مجمريا كن حجرنا خنحزان لنا سلازين هزبي إرترا عين الدنا برو هزبي إرترا سرعات ديمقراسياوي قواماوي سرعات ناي هزبي كتكل كخلالو بخلطة أورطة كخلالو بخلطة أورطة طومسبلة اتي كوهاو زقبو استمرو شعو اتوم فلاتاتي نازولو شعو يمدرو حجيجن ازي فيدريشن زبهال انت زي اسمعنا يحشنا انت زي تزاربنا لي يحشنا فيدريشن كونفدريشن انتجريشن دابلنا انت زي تزاربنا يحيش مخنياتو بقانقوا حزب إرترا نزارب نتي زبد حق جبارة حزب إرترا قديفكا فلات دابلكا كندنقار عاد لنان ايو مخنياتو أبزي كونفدريشن زبل أخيبا ناي كونفرنس ناي إثيوبياوان إرتراوان تستاتشفو مهمي زد ما بمدب زقبر زنبري سلازي قليل كم زي كونه أبقمت نقطوه بقانقوا حزب إرتران بتركتا حزب إرتران تتزاربنا خا زبلت أقوين يسمعني بجا كازي بزعبازي ني إرتران من الحق زقبر كستاي كامنا كبر كاشانا ولا حنسا فأنا بخا هاي المدرسة زي الله خمسين لنا حوج alright ودي غطيني همش هلو وشتت أبلي أصيني حمالتي alright دحن بزي كازي زي حجي نقيسو زولو ناي إثيوبيا نقص أبي نسو أب كلمي نعمل سنة موتوتي لبوا ناي ود شوعة عمت زنورلو لبوا وبسرات إن نابتي درجات موتحو ثلاثة مأذن تبل فيلم سريع نيرو
ኣብቲ ሰለስተ ማዕዝን ትብል ፊልም ናይ ኤርትራውያን ኢትዮጵያውያን ናብ ስደት ከምርሑ ከለዉ ብሓንሳእ ንኣሜሪካ ዘጋጥሞም ዝነበረ ፀበባ ኣብ ናይ በዓል ምድረ በዳታት ናይ በዓል ሲናይ ድዩ ካልእ ድዩ እንታይ ከም ዝመስል ኢትዮጵያውያን ድማ ነቶም ኤርትራውያን ከመይ ገይሮም ሕግዝዎም ከም ዝነበሩ ኢትዮጵያውያን ጀጋኑ ኮይኖም ንኤርትራውያን ዘሪሎም ከም ዝነበሩ ወዘተ እያ ተርኢ እዚ ድማ እንታይ ንምባል እዩ ኤርትራውያን ኢትዮጵያውያን ዝፈልየና ነገር የለን ሓደ ህዝቢና ናይ ሓባር ሽግር ኣለና ብሓባር ሽግር ከጋጥመና ብሓባር ኢና ንፈትሖ ወዘተ ወዘተ ንምባል እዩ ስለዚ እዚ ክስራሓሉ ፀኒዑ እዩ ካብ ነው ካልእ ናይ ሕቡእ ኣጀንዳ ናይ ውልቀ መላኺ እሱን ኣብዚ ሰዓት ኣብዚ ግዜ እዚ ብጋህዲ ዓውዝ ዝረበሉ ዘሎ ግዜ ካብቶም ንሕቡእ ኣጀንዳ ናይ ውልቀ መላኺ ኢሳያስ ኣክሂዶም ኣብዚ ግዜ እዚ ዝዛረቡ ዘሎ ሓደ ዳዊት ወልደ ገርጊስ እዩ ሻለቃ ዳዊት ወልደ ገርጊስ ኣባል ደርጊ ናብ ማሕደሪ ኤርትራ ዝነበረ መን ከም ዝኾነ ዳዊት ወልደ ገርጊስ ንሱ እንታይ ይብል ምስ ኢሳያስ ብዛዕባ እዚ ጉዳይ ዝተዘራሪብና ወላ ንስኻ ክትመርሕ ኢልናዮ ሕራይ ኢሉ ኣብዚ ግዜ እዚ ግን ንክትክብሮ ፀገም ኣለኒ ኢሉ ነጊሩኒ ነይሩ እዩ ዝብል ሕጂ ዳዊት ወልደ ገርጊስ እዚ ሓደ ኣፀቢቕኩም ኣስተውዕሉ ኢሳያስ ኣብ ኢትዮጵያ መራሒ ንክኸውን ኤርትራ ምስ ኢትዮጵያ ንክስራ ዳዊት ወልደ ገርጊስ ተማኺሩ ከም ዝነበረ ይነግረና ኣሎ እዚ እንዳርጋቸው ፅገ ዝበሃል ኣብ ኢትዮጵያ ተኣሲሩ ነይሩ ሕጂ ተፈቲሑ ዘሎ ካብቶም ናይ ግንቦት ሸውዓተ ንሱ እውን ተመሳሳሊ ከምዚ ናይ ዳዊት ወልደ ገርጊስ ይዛረብ ኢሳያስ ሓድነት ናይ ኤርትራን ኢትዮጵያን ይደሊ ከም ዝኾነ ኢሳያስ ንክመርሕ ፀገም ከም ዘየለ እሳቶም እውን ቅበልዎ ከም ዝኾኑ ጥራይ ኤርትራ ግን ክትፍለ የብላን ኢሎም ከም ዝሰማምዑ ይነግሩ ማለት እዩ ከምኡ እቲ ብርሃኑ ነጋ እቲ ክልቲኦም ሓደ የመ እዚ ኣሻግረ ይግለጡ እቲ ናይ ሰላም ዘካይድ ዝነበረ ንሱ እውን ንኢምስ ኢሳያስ ተራኺበ ኣብ ዝተዘራረብ ኩሉ ግዜ ኣብቲ ቀደም ግዜ ማለት እዩ ኣብቲ ምስጢራዊ ርክብ ዝግበር ዝነበረ ናይ ሮማ ከምኡ እንዳሓር ናይ ኣትላንታ ምስ ኢሳያስ ተራኺበ ተዳቂልና ኤርትራን ኢትዮጵያን ኣብዚ ግዜ እዚ ብደም ተሓዋዊሰን ካብ ኤርትራ ዝውለዱ ኢትዮጵያውያን ካብ ኢትዮጵያ ዝውለዱ ኤርትራውያን ብዙሕ ስለ ዘሎ እዚ ክትፈላለዮ ዝከኣል ኮይኑ ኣይስማዓንን ገለመልታት ምስ በልዎ ንሱ እውን ሕጂ ንግዚኡ እቲ ጉዳይ ናይ ኤርትራ ናፅነት ንግዚኡ ክስታ ክንገብሮ ኢና እምበር እዚ ትብሎ ዘለካ ሓቂ ኢሉ ከም ዝኣመነሉ ኣሻግረ ይግለጡ እውን ኣብዚ ግዜ እዚ ይዛረብ ኣሎ በጀካ እዚ መስፍን ወልደ ማርያም ኣነ ሽምጠይ ገቲረ ክማጎት እኽእል እየ ኢሳያስ ሓድነት ኢትዮጵያ እዩ ዝደሊ ክብል ኣብ ኢሳት ዓዊሉ ተዛሪቡ ነይሩ እኒ ቅድሚ እዚ ኩነታት ዝምምፁ ቅድሚ ናፅነትኹን ድሕሪ ናፅነትኹን ንኢሳያስ ረኺበ ነይረ እዩ ዝብል ስለዚ ዘሰንብድ ነገር እንድሕርሎ በዓል ካሳ ከበደ ምስ ኢሳያስ ዝራኸቡ ከም ዝነበሩ እዩ ረኺበ ነይረ ነዚ ነገር እዚ እምነት ኢሳያስ ሓንቲ ኢትዮጵያ ከም ዝኣምን ኢሉ ዝዛረብ ማለት እዩ መስፍን ወልደ ማርያም ንርእሱ ሓድነት ናይ ኢትዮጵያ ዝኣምን ሰብ ኢሉ ዝብኒ ኢሳያስ ዝገልጾ ከም ኢሳያስ ተባዕ መራሒ የለን ሓድነት ናይ ኢትዮጵያ ይኣምን እዩ ወዘተ ወዘተ እንዳበለ ይገልጾ በጀካ እዚኦም እውን ኣብዚ ግዜ እዚ መስፍን ሓጎስ ዝበሃል ካብቶም ኣብ ዙርያ ኢሳያስ ዝነበሩ ላዕለዋይ በዓል ስልጣን ሕጂ ኣብ ስደት ዝርከብ ንሱ እውን ኢሳያስ ጥሙሕ ሕልሚ ምስ ኢትዮጵያ ብሓባር ኮይኑ ናይ ምምሕዳር ከም ዝነበሮ ኣብ ሜዳ እውን ብኣኼባ ደረጃ ከም ዝገለጸሉ ይነግረና ኣሎ ማለት እዩ ስለዚ ብዙሕ ነገራት ሕጂ ናይ ኢሳያስ ኣጀንዳ ሕቡእ ኣጀንዳ በቃልዕ ወጪኡ እዩ በቃልዕ ወጪኡ ኣፀቢቑ ዝዝረበሉ ዘሎ እዩ ስለዚ እዚ ህዝቢ ምስ ህዝቢ እንዳበልካ ዝግበር ዘሎ ምንቅስቃሳት ካብ ነዊሕ ክስራሓሉ ዝፀንሐን ዕላማ ዘለዎ ነዊሕ ዝኸደ እዩ ሕጂ ኣብዚ ግዜ እዚ ስርዓት ናይ ኣብይ ምስ መፀ ኢሳያስ ድማ ምስ ኣብይ ኮሸምሸም ክብል ምስ ጀመረ እቲ ነገር ብዝለዓለ ደረጃኡ ክቅጥዎ ይረኣይ ኣለዎ ማለት እዩ ስፖርት ኢልካ ባህሊ ሕጂ ባህላዊ ጉዳያት ገለተ ሓንቲ ጉጅለ ባህሊ ኢሎም ሓደ ሱሳ ዝኾኑ መጣቃዕቲ ሰዲዶም ኣብ ኢትዮጵያ ዝሕፍር ህዝቢ ኢትዮጵያ እኳ ይተቐበሎምን ምክንያቱ ህዝቢ ኢትዮጵያ እውን ወሪኡ ከም ዘሎ ኢና ንስተፍል ዘለና እቲ ምጉራህ ህዝቢ ኢትዮጵያ ድማ እንታይ እዩ እዚ ዝግበር ዘሎ ናይ ክልተ ዓበይቲ መራሕቲ ኣብ ላዕሊ ኩድጭ ኢሎም ዘለው ምስጢራዊ ርክባት ህዝቢ ስለ ዘይፈልጦ ህዝቢ ከዓ ስለ ዘይተሓወሶ መሰረት የብሉን ኢሉ ህዝቢ ዝኣመነ እዩ ዝመስል ህዝቢ ኢትዮጵያ
كم سلزخنا دما إذا وجل بحل تباهلهم كلاهيتي نا إرترا نا إرترا حزب لهم عند الحق زخدو تاريخ زبالاشو تاريخهم زبالاشو من دلحقتي نساتهم أب إثيوبيا أب أواسا أب بحردار أب أديس أبابا استقبلوا لهم أقابلا فيل جدي فشيلي سلازي هذا فشل زخونه من قصاص تراي مالتي درو فشلت أقاتيمي كان إذا سبورتاو ودرات نبي شكلت هذا ناجي كويس أقردو ناجي لمن ذا بزح مدبات يتتحيز له يغز كوصل مايكن بينا بجا كازي حجي بسعيب وخمت تحسيب زلو بزعبا أنا تمام مرحتنا كلتي هاجرات تراقبهم أبكلتي بوتاتات بوسكواس كوبروزبل وينا هاي ما نتاوين مرحت ركبات كفتشم عرقي أمونغ إرتران كيف أنك جبر بحب زم هاي ما نتاوين مرحتون كم عين السبكتات نخكايات قلمنتات زبل مدبات بإثيوبيا وين تتحيز له بدي حرزي ناي هاي ما نتاوين مرحت دما ناي كطبع كيلاتات ناي إثيوبيا مس ناي إرترا كطبع كيلاتات زبهات ناي موياوين ركبات ككايات بحبار كوينهم دما بزعبا زي نحبار كطبعو لمعات إثيوبيا وين أب إرترا وفرن خجبرو إثيوبيا وين نتينا إرترا ودبات بخمي كتقوم له خلو نخلتي بزربح مقدن بالكادو وزته حدا ستأجى وديت له إذا خا دحرتني هاي مرحت هايمانوتات كمتي بزي كازي أبزي كزيادي حكايم استمروا حدث حكايم استمروا أبهردار إسياسو نابتي حكمنا ممرقتا وعلي بديعو حدا قال لك فالنا إذا حكايم ناب إرترا كلا مودي لما تيم مالتي حدثت حكايم يم مستوم تمكرو زلهم حكايم إرتراوان أو كلا مودي لما تيم حماق كمان يتزاربون زلهم حكايم حجي وديهم مستمرتو بزح بليش زلهم حكايم أب إرتراهم زلهم جنتا يزرعك حكايم إرتراوان نايسرح كم زي رخابو انت زي كوينو عابي بليش زلهم حكايم كم زلهونا بعلاتهم كوس كروج انت مالتي حجي زوم تلميدن تماهيرهم كاب إرترا ني إثيوبيا خيدا مالوجن أبت مسزبي كم حدا حاجز كجبر زموت خويني يقرب زلوا إرتراوان بعلم حكمنا أم فوقينا كن عدل سئنهم عدل سلسة أندما إرتراوان حكموا حجونا بيتبع خديم حكموا إرتراوان حكموا نفس السودان يوم خد زلوا وزت حجي إرترا بحكمنا ندحري تمليسا خمزلا بإناينا إذن ما حجي حزب مسزب من دولكا إثيوبياوان نزنا جرزي تقوملو يفتن له مالتي كله نزي حزب مسزبي أب بطؤن منتا تاريخ إرترا خبلل تفتيني إذا تاريخ إرترا إثيوبياوان خبللو زكالهم تعيرا منه تزوجوا جن إرتراوان نز تاريخ زينا إرتراوان خبللو أبز قبرو زلوك ألسي إرتراوان نز تاريخ أم بلال تحبابرهم هلاون تراي تاريخ إرترا زقرة تاريخ الله تاريخ إرترا تاريخ نهزبي إرترا قالسي عوتنا إرتراوان قالسينا إرتراوان نهزبي إرترا ملو هزبي إرترا تساتفو قالسي إرتراوان در أول جننتي أب عوت بتيو إزم بعل كفو علامة هزبي إرترا من دعت يوم كوينو مونيرو نزقول من دعت سجير دما هزبي إرترا أب عوت بتيو نزي عوت زدما بإرترا خور علو تراي زلو مخنياتو كفيل اللي يدقو تساقيه حزب إرترا مجيبو حزب إرترا دخيمي حزب إرترا إذا كل جيروجن نزينا قالسنا حزب إرترا قالسنا حدا سب جيروم كوريوز فتنون ني قالسنا حزب إرترا عبد الحميد كوتو فتنون جحات ريناينا ايوان علامه لو إذا إرتراوان جله جزءاتنا إثيوبيا جلجن تدناجيرو ميمي سلازي كدناغوري يقولكم إرتراوان بتاريخكم كابتن تصنع كني صورة كابتن كني جزءات إيطاليا زنبرة يخون أب جزء جزءات إيطاليا زكاية زنبرة قال سديو أب جزء جزءات إثيوبيا استقايد قال سديو أب جزء فدريشن استقايد قال سديو كل ذا قال ست دماميرو يمودتا ناب حد كونتي كإرترا خبط حزق عليه سلازي فلاليكم أيتر أيوتي قالتي مسرت علوه مسرت دما إرتراوان أنت أربعة دتلان تقاليسهم يمني
أنت إرتراويان أبتجي فدريشن هاجري إلهم تقاليسهم يمين إرتراويان فدريشن كجوبات كله تم تقاليسهم يمين حيرهم تأثيرهم يمين زقول تدمامير ما حزب إرتراد ما بدأتو برد عاد حزب إرتراد حزب عنجيلوه ملو حزب إرتراد ساتفود ما عوض بتشيله سلزي نظام بزوم طلما ترى يكون قالسنا حزب إرتراد سلزي إتهم تاريخ إثيوبياوان تاريخ تبللو نربحهم كل يومه إتهم إرتراوان جزءاتنا بعدوان كوينهم زقورو تومون ربحهم تدناجيركم زلهم جن لب جبرو بتاريخكم كرعو إرتراوانكم بإرتراونتكم كرعو تاريخ كام حد مالت بإرتراونتك زي مخرع بإرتراونتك نإرتراونتك مشات مالتي سلازي زي أتبعكم أستوفلوا لكم دل مالتي كلا زرع لمن ساعات ما أظن هسحت كاتسفهم تقرط مقبارو بزح مقصقصات تزرع زي ما بزح زيد لي كفافالي ሃይማኖታዊ ድዩ አውራጃዊ ድዩ ፀረ ስዋኣትን ፀረ ሃገርን ፀረ ሽፍትነት ወዘተ እንዳተልካ ዝካየድ ዘሎ ንመንእሰያት ማኣዝኖም ንምስሓት ወይ ከዓ ተስፋ ቆሪጾም ኣዳዎም ከም ዝጠምሩ ተስፋ ይብሎም እዚኦም ዶ ብጓዓዝ ይዱ ተስፋ ከም ዝቆርጹ ንምግባር መደብ ዝካየድ ዘሎ እዩ ስለዚ ብዙሓት ድማ ተገሪሆም ነዚ ሆብልሉ እዚ ሆትብሉ ዘለኹም ብህዝቢ ኤርትራ ህዝቢ ኤርትራ ይመዝነኩም ከም ዘሎ ምፍላጥ ከልየኩም እዩ ምክንያቱ ህዝቅያትን ከሎ ብላፅና ህዝቢ ኤርትራ ብህዝቢ ኤርትራ ክትላገጽ ከለኻ ከቢድ ይትዋጋ ስለዚ ህዝቢ ኤርትራ ንህዝቢ ኤርትራ ኣይትረስዕዎ ትዛረቦ ከለኹም መተሃላለኽት ማወፃን ድሕሪ ምሰብ ተሃላለኽኩም ትገብሩ ለኹም ንህዝቢ ኤርትራ ውሽጢ ዘሎ ግን ይዕዘበኩም ከም ዝኾነ እቲ ስቅያት ይስከሞ ዘሎ እቲ ዝሳቀ ዘሎ ህዝቢ ድማ ይመዝን ከም ዝኾነ ጽባሕውን ክዛር ኣፉ ዕድል ኣብ ዝረኸበሉ ግዜ ኣፍ ኣውፂኡ ክዛረብ ከም ዝኾነ ህዝቢ ኤርትራ ኣብ ግምት ኣትዉ ስለዚ ኣነ መልእኽተይ ዘመሓላልፍ ዘለኹ ተናጊሮም ብሰንኪ ሰሪ ደረጃ ንቕሓቶም ኣብ ከምዚ ዓይነት ህውተታት ዝኣቱ ዘሎ ንዕኦም እዩ እቶም ብመደብ ከምኡ ዝገብሩ ዘለዉ እቶም ተረርቲ ልቢ ነቲ ጌጋ ፈሊጦም ኣብቲ ጌጋኦም ዝነቕፁ ንዕኦም ኣይኮንኩን ምስ ህዝብኹም ተሓወሱ ጥራይ ዝብል ምክንያቱ ኩሉ ግዜ ኣቃልባኹም ኣብ ውሽጢ ህዝቢ ኤርትራ ክበርዎ ዝብል ስለዚ እዚ ነገር እዚ ድማ ነቶም ድምፆም ሓቢኦም ወይ ሳይለንት ማጆሪቲ ትቦም መርገፂ ዘይወሰዱ ተባሂሎም ዝፍለጡ ተስፋኹም ዝቆርፁ ገይርዎም እዩ እቶም ሳይለንት ማጆሪቲ ኢልኩም ትገልፅዎም ወይ ድምፆም ሓቢኦም መርገፂ ኣይወሰዱን ትብሎም ደለይት ፍትሕ እዮም ድሌት ናይ ፍትሕ ኣለዎም ኣብቲ ቃልሲ ወላ ኣብቲ ቃልስናይ ተቃለስናይ ፍትሒ እኳ እንተዘይኮኑ ደለይት ፍትሒ ግን እዮም ኣብ ኤርትራ ሓንቲ ዝግበር ዘሎ ኣዳቂቆም ፈልጥዎ እዮም መርገፂ ክወስዱ ኣይደለዩ ብተፈላለዩ ረቑሒታት ኩሎም ኸይዱ መርገፂ ክወስዱ ኣይደለዩ ግን ስምዖም ከም ዝኾነ ክፈልጥ ኣለና ነዞም ሰባት እዚኣቶም ኣብ ጎንና ንኸይነሰልፎም እዞም ከደናገሩ ኣብ ውሽጢ ኤርትራ ኣትዮም ዘለዉ ዕንቅፋት ኮይኖምን ኣለዉ ተስፋ የብሎምን እዚኦም ከምዚ እንዳኣሎም እንዳበለ ሰብ ብላዕሊ ክኾነልካ ሕጂ ንሪኦ ዘለና ሕጂ ተስፋ ከም ዝቆርጥ ምግባሩ ነቲ ኤርትራዊ ፅቡቕ ከም ዘይኮነ ኣብዚ እውን ልቢ ክገብር ከም ዘሎ ኤርትራዊ ክሕብር ይፈቱ ኣነ ካልእ እዚ ብወፃእተኛታት ተመዊልካ ንኢሳያስ ኣሊኻ ኣብ ዙርያ ኢሳያስ ኣብ ዙርያ ዘለው ኢሳያስ ዘለው ጠራኒፍካ ሓደ ፅገና ምግባር ዝበሃል ምንቅስቃስ ከም ዘሎ ኣብ ግምት ኣጥፍዎ እዚ ናይ ፅገና ምንቅስቃስ ሓደ ከም ዝኾነ ንኤርትራ ምክንያቱ ኢሳያስ ውልቀ ሰብ እዩ ንሕና ስርዓት ቅየር ኢና ኤርትራ ዝተቃለሰት ዝኸፈለቶ ዋጋ ሓደ ቅዋማዊ ዴሞክራሲያዊ ብሩህ መጻኢ ዘለዎ ኤርትራ ንክትሃንፅ እዩ እንተዘይኮይኑ ናይ ሰባት ምቅያር ኣይኮነን ዘድልየና ዘሎ ስለዚ እቶም ኣብ ዙርያ ኢሳያስ ዝነበሩ ኣብ ደገ ዝወፁ ምስቶም ኣብ ዙርያ ኢሳያስ ኣብ ውሽጢ ዘለዉ ብሓንሳእ ተጠማሚርካ ወፃእተኛታት ሓጊዞምካ ገንዘብ መዊሎምካ ወዘተ ንኢሳያስ ኣሊኻ ሓንቲ ፅገና ሓደ ፅገና ምግባር እዚ ህዝቢ ኤርትራ ኣይኮነን ህዝቢ ኤርትራ መሰረታዊ ለውጢ ዝደሊ ዘሎ ስርዓት ምቅያር ዝደሊ ዘሎ ህዝቢ ኤርትራ
تقالسلو ام اعلامو نصحي زدلزلو فزي كوين ناي سبات مقيار يكون زدلزلو حزب ارترا بعلو ونانو خوينو بعلو نعو زديسب مرزق الله ويلنا انا نقالس زلنا ስለዚህ በጀካዚ قال لومي نرب حيلات ويسب بزحنا زلنا نرب حيلا خا اب مسل تطباقي سب او مسلات دو اتعرق تدو يلدو دالكا زغبر زلو مخا بزح متبعات ناي دغ زلو ፖለቲካ ዕላማ زلو مقصقصات نري لنا ني سب او مسلات زطابقو ኤርትራውያን يلون አይኮን ኩንቱ ዘልو አለው በሙሉ ኃይለም ዝቃለሱ ተጣባቅ سب او مسلات አለው አምኑሎም ኢና ሰርሑለው بزي كازيوم ግን ብዙሕ ሰብ ربحات ركبايلو اب كوكو زغوي سب كاخم زلو اب ግምት ክነእትለና እዚ ኩሉ እንዳፈለጥና ኢና ክስታኽ ንገብር ዘለና ስለዚ ኤርትራውያን ተቃውሞና ኤርትራውያን ከመይ ከም ዝመስል ክንሪኦ ካብ ኩሉ ቆጽጾና ኮቶ በጊስ ሕጂ ተቃውሞና ኤርትራውያን ከመይ መስል እንድሕሪኦ ኮይኑ ኤርትራዊ ኣብ ውሽጢ ኤርትራ ዘሎ እቲ ህዝቢ ኤርትራ መንእሰይ የብሉን መንእሰይ ኣብ ሰራዊት እዩ ዘሎ እቲ ዝርከቡ ህዝቢ ድማ በስከዳጅ ይኹን ብገለኹን ብረታ ኣጭዮ መናባብሩ ብሰላም ንኸይካየድ ከማን ተዓናቂፉ ዝርከብ ዘሎ ስለዚ ህዝቢ ኤርትራ መሪርዎ ካብ ምጉርምራም ሓሊፉ ዝወሰዶ ስኩምቲ የለን የጉረምርም ግን ኣሎ እዚ ምጉርምራም ድማ ጥልኢ ኣብ ልዕሊ ስርዓት ከም ዘለዎ እዩ ዝነግር ጥልኢ ኣብ ልዕሊ ስርዓት እንድሕር ኣለዎ ድማ ናይ ግዜ ሕቶ እንተዘይ ኮይና እንድሕሪ እታ ልዕሊ ሰንሰለት ተበቲኻ ህዝቢ ኤርትራ ኣብ ሓፂር ግዜ ኣብ ዓወት ክበፅሕ ከም ዘሎ ዘርኢ ምዕባለታት ኣብ ውሽጢ ኤርትራ ኣሎ ኣብዚ ግዜ እዚ ህዝቢ ኤርትራ ዓዊሉ ዝዛረበሉን ነዚ ዝካየድ ዘሎ በቲ ሓበሬታታት ዝረኽቦ ዘሎ ብዙሕ ፅልኢ ኣብ ልዕሊ ስርዓት ከም ዘሎ እነዚ ነገር እዚ ድማ ብኣፉ ክምክቶ ከም ዝኾነ ስኢልና እንዳበለ ወዘተ ይዛረብ ከም ዘሎ ንሪኦ ዘለና ሓቂ እዩ ከምኡ እንዳበልካ ተግባር እንድሕር ዘይብሉ ወይ ናብ ህዝባዊ ማዕበል እንድሕር ዘይ ቀፂሉ ዘረባ ኮይኑ ይኽተርፍ እዚ ድማ ህዝቢ ኤርትራ ንእሽተይ ዓቕሚ ንእሽተይ ደጀን ስለዝሰኣነ እምበር ደጀን ተዝረክብ ቀደም ነዚ ስርዓት እዚ ኣባሪዕዎ ማሃለዎ ነይሩ ኣልይዎ ማሃለዎ ነይሩ ኣብ ደገን ዝርከብ ተቃውምቲና ወይ ደለይቲ ፍትሒና ተቃለስቲ ናይ ፍትሒና ንበሃል ሰባት እንታይ ንገብር ኣለና እንድሕሪልና ሓደ ዝተወደበ ሓያል ተቃውሞ ክንምስርት ኣይከኣልናና ኣብዚ ግዜ እዚ ኤርትራ ናብ ዝኸፍአ ኩነታት ተምርሓላ እንታይ ብዝኸፍአ ኩነታት ብጉሁድ ኤርትራ ናብ ምልሓቅ ገፃ ትኸይድ ኣላ ብጉሁድ እቶም ትማሊ ዝሰዓርናዮም ፀላእቲ ንኤርትራ ክጎብጡ ብጉሁድ እንቀሳቀሱ ኣለዉ ኣብ ኤርትራ ዘሎ ጭፍራ ድማ እዞም በዓል ህበይ በዓል ገለ ዘለዎ ኩሎም ተኣኻኺቦም ኣብ ኣዲስ ኣበባ ክዕንድርዮም ዝውዕሉ ዘለዉ ኦኬ ኢሳያስ ድማ ብጉሁድ ነጊሩ እዩ ባዕልኻ ምርሓና ሙሉእ ስልጣን ሂበካ ኣለኹ ወዘተ ወዘተ ኢሉ እዚ ኣባሃህላ እዚ ካልእ ትርጉም ኢሳያስ ዝበሎ ክግበር ከም ዝኽእል ክንፈልጥ ኣለና እንታይ ማለት እዩ እዚ ንኣፉ ይኹም ኢሉ ገለ መንታት ገለ ዝበሃል ዘረባ ሰብ ባዕላ ከተመኽንየሉ የብላኒ ኢሳያስ ባዕሉ ዝተዛረቦ ዘረባ እዩ ክገብሮ ድማ ይኽእል እዩ ምክንያቱ ዘይግበር ነገር እዩ ገይሩ ዘሎ ኣይከኣልን ኢልኩም ኣይትሕሰቡ ክግበር ዘይከኣል ነገር ገይሩ ኢሳያስ ንኤርትራ ብከምዚ ዓይነታት ተሓዝያ ኢሉ ዝሓለመ ሰብ የለን ሕማቅ ወላ እንተጋጠመ ካብዚ ከምዚ ዓይነት ሕማቅ ተጋጥም ኢሉ ዝተፀበየ ሰብ የለን ክኸውን ዘይክእል ነገር እዩ ገይሩ ክኸውን ዘይክእል ነገር ኣብ ኤርትራ ገይሩ እዩ ኤርትራ ናብ ገሃድ ነፍሳት ቀይዋ ስለዚ ሓደ ሰብ ክገብር ይኽእል ከም ዝኾነ እንድሕር ስቂልና ንሪኦ ኣለና ድማ ናብ ዝኸፍአ ክምርሓና ከም ዝኾነ እዚ ኩሉ ቃልሲ ድማ ከምቲ ኣይከሰርናን ዝበሎ ኣይከሰርናን ኢሉ ክፅምራ ከም ዝኽእል ኣብ ግምት ክንእትዎ ኣለና ኣብዚ ኣፀቢቕኩም ከተስተብሉ ክትክእሉ ኣለኩም ማለት እዩ ሕጂ እቲ ክግበር ዝግብኦ ግን ብዙሕ ነገራት ኣሎ እንታይ ኢና ክንገብር ዝግባአና ሓደ እታ ልሕልሕቲ ቃለቤት ክንፈልጣ ክንክእል ኣለና እንታይ እቲ ልሕልሕ ቃለቤት እታ ልሕልሕቲ ቃለቤት ሓደ ነገር ስዕር እንድሕር ኮንካ እኮ ነቲ ሰንሰለት ክትፈትኮ ኣለካ ነቲ ሰንሰለትካ ኣብታ ዝልሕልሕቲ ቃለቤት ኢኻ ትፈትካ ሕጂ እቲ ዝልሕልሕ ቃለቤት ድማ ሕጂ ኢትዮጵያውን ብዙሕ ኩነታት ፈጢሮምልና ስለ ዘሎ ነታ ልሕልሕቲ ቃለቤት ክንበትካ ክንክእል ኣለና
ኣብዚ ግዜ እዚ ትዛዓበየ ጎስጓስን ትዛዓበየ ጥርናፈን ውዳበን ኣብቲ ኣብ ባርነት ዝርከብ መንእሰይ ክግበር ዝግብኦ እሳታ ዝለሕልሐት ቀለቤት ሕጂ ኣብዚ ግዜ እዚ እዞም ባሮት መንእሰያት እቲ ባርነት ክቅፅል ተባሂሉ ተነጊርዎም ስለ ዘሎ አንጻር ባርነት ተስኢልካ ኩልኩም ኣብዚ ግዜ እዚ ስፓርታኩስ ኩኑ ስፓርታኩስ አንጻር ጊልያነት ምስተሰ ኩሉ ሰብ ይስዕብዎ ኩሉ ሰብ ሓደ ልቢ ዘሎ ኒ ግፍዒ ኒ ባርነት ዝቃወም ህዝብ ሕጂውን ወሪደሎ ፀኒሐ ሃሎ ዋለኹምሽ ሕጂ እቲ ክንብሎ ዝግባአና ኩልኩም ስፓርታኩስ ኩኑ ክንብሎም ክንክእል ኣለና ነዞም መንእሰያት እዚኣቶም ምክንያቱ ባርነት ከወግድዎ ኩሎም ባርነት ሕጂውን ባርነት ቀፅል ብለካ ስለ ዘሎ ንዘለኣለም ሕቆኻ ክትክጭብ ኢኻ ሓዳር ከይገበርካ ፍረ ከይካ ብዘይ ብባርነት ክትመውት ኢኻ ስለዚ ንባርነት ካብ ባርነት ሞት ሓይሽልካ ትስእ እዚ ነገር እዚ ቅድሚ ኣሽሓት ዓመታት በዓል ስፓርታኩስ ገይሮሞ የመ ኣብዚ ምዕቡል ግዜ ግን ንስኻ ኣብ ባርነት ኣቲኻ ኢልና ጎስጓሳት ከነካይድ ኣለና እዚ መንእሰይ እዚ ድማ ክትስእ ኣለዎ እሳይ ከዓ እታ ዝላሕልሐት ቀለቤት ነቲ ስርዓቲ ክትቦትኮ ትኽእል ስለዚ ነዚ መንእሰይ እዚ ነዛ ቀለቤት እዚኣ ንኽበትካ ብምሉእ ሓይልና ክንቃለስ ኣለና እንተተኻኢሉ እውን ናብ ውሽጢ ኤርትራ ሰሊኽካ ኣቲኻ እዚ ውዳቤታት እዚ ክካየድ ክኽእል ኣለዎ ካልእ እቲ ንህዝቢ ኤርትራ ገንዘብካ ተኣሲሩ ኣሎ ገንዘብካ ተኣሲሩ ባዕልኻ ዘጥረኻዮ ገንዘብ ወሲድዎ ኣሎ እቲ መንግስቲ ገንዘበይ ሃበኒ ድላየ ክሽምተሉ እየ ክትብል ክትክእል ኣለካ ኣብዚ ግዜ እዚ እቲ ዕዳጋ ኤርትራ ብናይ ኢትዮጵያውያን ዕዳጋ ዘቕቢቡ እዩ ዘሎ ኣብዚ ዘቕቢብሉ ዘሎ ግዜ ህዝቢ ኤርትራ ገንዘብ የብሉን ገንዘቡ ተኣሲሩ እዩ ዘሎ ስለምንታይ ገንዘብካ እሰር ስለዚ ህዝቢ ኤርትራ ገንዘበይ ኣይትእውዶን ኢኻ ኢሉ ክትስእ ክኽእል ኣለዎ ስለዚ እዚ ልሕልሕ ነጥብታት ንህዝቢ ኤርትራ ብቐሊሉ ክትወፅን ከነጓሳጉሰሉን ክንቃለሰሉን ወላ ኣብዚ እውን እዚ ነዚ ደው ክብል ኣለዎ ኢልና በርቲዕና ዝግበር ኣብዚ ግዜ እዚ ስለምንታይ ሕፅረት መድሃኒት ስለምንታይ ሕፅረት ሕክምና ኣብ ኤርትራ ሓካይም የለውን ግን ሓካይም ከም ዘለዎ እኮ ወላ እዞም ኢትዮጵያውያን በፂሖም ዝምለሱ ዘለው ናይ ህዝቢ ይምስክሩ ብሉፃት ሓካይም ከም ዘለው እዞም ብሉፃት ሓካይም ዳእንታ ኮይኖም እሶም ከለው ሰብ ንወፃኢ ኺዱ ዝሕከም ዘሎ ከስርሕዎም ስለ ዘይከኣሉ ወላ እቲ መንእሰይ ሓደስቲ ምሩቃት ሓካይም ገለመታት ኣብ ባርነት እዮም ዘለው ኣብ ኤርትራ ሕፅረት መድሃኒት ኣሎ ሕፅረት መድሃኒት ስለ ዘሎ ዓይንኻ ሓሚምካ መድሃኒት እንድሕር ናይ ዓይን ዘይትረክብ ኮይንካ ክትሓውት ትኽእል ትዓውር እዚ እዩ ዘሎ እቲ ክስታት ህዝቢ ኤርትራ ሕፅረት ናይ ሃለኽቲ ኣቑሑት ኣለዎ ሕፅረት ናይ ሃለኽቲ ኣቑሑት ድማ ወላ ሃለኽቲ ኣቑሑት ተረኽበ ድማ ገንዘቡ ተኣሲሩ እዩ ዘሎ እዚታት ኣበርቲዕና ክንሰርሐሉ ዝግባአና ምክንያቱ ነቲ ህዝቢ ኣብዚ ግዜ እዚ ክትስእ ክኽእል ኣለዎ እቲ ኩነታት ኣብ ኢትዮጵያ ዘለዉ ንፀልዎ ስለ ዝኾነ ክትስእ ክኽእል ኣለዎ ነጋዶ ኢትዮጵያውያን ኣብ ኤርትራ መፅኦም ወፍርን ክገብሩ ነጋዶ ኤርትራውያን ክኽልከሉ ከለዉ ነጋዶ ክትስኡ ዝግብኦም ስለዚ ኣብዚ ግዜ እዚ ኩላ ሰብ ተጠርኒፋ ብሓባር ኮ ትብለሉ ናይ ሓባር ረቋሒ ስለ ዘሎ ነዚ ልሕልሕ ቃለቤት ክንጥቀመሉ ክንበትኮ ክንክእል ኣለና ካልእ ኣብ ኤርትራ ዘሎ ቤት ማእሰርታት ብዙሕ እዩ እቲ ተኣሲሩ ዘሎ ህዝቢ ድማ ማዕለያ የብሉን ስለዚ ኣብዚ ግዜ እዚ እቲ ዓብይ ጎስ ዝግቦ ኣብ ወፃኢ ይኹን ወትና ሃገር እሱራታ ፈቲሓ ንስኻትኩም ከንታይ ትገብሩ ኣለኹም እሱራት ኣይንፈትሕ እንዲና እንታይ ዝገበሩ እሱራት የመን ወዘተ ዝብል ጎስጓስ ኣብዚ ግዜ እዚ እታ ምቹእ ኩነታት ተፈጢሩ ኣሎ ብቱዕ ህዝቢ ኤርትራ ክንቀሳቀሰሉ ዝግብኦ እዩ ምክንያቱ እሱራት ኣብ ሕጊ ክቐርብለዎም እቶም ብዘይ ገበን ተኣሲሮም ዘለዉ ድማ ክፍትሖም ጥራይ ክኽፈሉ ኣለዎም ሓንቲ ክንፈልጣ ዘለና ብዘይ ኣገባብ እንድሕር ተኣሲሩ ናይቲ ኣብ ልዕሊኡ ዝተፈፀመ ዕንወት እቲ ሃገር ክትከፍሎ ኣለዋ ሕጂ ወላ ኢሳያስ ተዘይከፈሎ ዳሕራይ ዝመፅእ መንግስቲ እውን ክኸፍሎ እዩ ምክንያቱ ብዘይ ኣገባብ ዝግበር ነገር ሕጂ እንታይ ሓንቲ ክንገብራ ዘለና ንሕና እንታይ እዞም ብዘይ ሕጊ ብዘይ ኣገባብ
سبات أسر زلوا نساتهم نرسم على حق قرب كلهم أبز جزازي نعوينا قالت خنا كايد زلنا أب حق قريب ما كل جزء أتي تتعاوز خونة سرعة ولا نتوم طلعتي ونزبحالو أب حق قريبهم لك عساتهم الجبور وخدقهم زي كونسي سرعات حقي تي تتعاوز خونة سرعات حقي ويجي بروس أوف لو زبحال كتكبر كفلالو هوت قالو خلخل تبقى وتصالو دايانو بمقابعة بزساتفو مقابعة قربو كلهم مسكر قربو لهم اتي زخونه رتعاو زخونه اكايدا ناتي مسرح فردي كايد قلالو اسور سدرابيت كوصحو لهم فتوت كوصحو لهم ودايدما بقالع حزب زري خون قلالو ازيتات ولا ابتم صلاتينا نبلم اتم سرعات حق خنا نقص ندلي بخوم مقدينا خنحزو بخوم مقدد ما بحقاو مقدي فردك فرد خنحب نخدينا حقي لعل زخونه نغري بحق مخادما زمسلو نغري يلا سلازي نزي قدات زي ابز غزيازي ابرتعنا خنقالو سول زغباناي حجي ابز غزيازي ازيتي لحلح قلبيتات نحزبي بقللو كتسو كتأمرون زخيل سلازكونه اتي نغاو حد دمصي ابز زتكورك خونالو تلعل منسي تلعل انصار بارنت تلعل شيخ سبارتاكوس تعويتي ولا اتي جيليانت نخترف ابا ابركتو زغبر سبارتاكوس ام غيزي ام بعد سبارتاكوس زو غبرو خلو لو من يحبلو لو من تاريخ عالمنا سلازكونه سلازي زحبن تاريخ سرح اندابلنا بوسكوساتنا نغبر لنا مخنياتو زمن اسم ببارنت كمزيلهم رعيمام قصلو يبلومن دقنا يمه كوبخو قصلو يبلومن كنقالو سلو مالنا ابدغ زلنا يكون اوشت زلنا اذا ساتومون نزي نغرزي كنقحلون نتي نزي بارنتاو سلسلت ما كبتكو خوللو زي ابرتعنا نقالو سلو طرا يخلكم زدلي زي دخون قننا نزي قالسات كنا دخون قننا خنوغدالنا اب ارترا حدا دخون قن استراعي ነገር አለው እንታይ ሰብካ እንድሕሪ ኣብ ስልጣን ኣሎ ቤተሰብካ ኩን ወዲ ዓድኻ ወይ ገለመንታ ኣብ ስልጣን እንድሕርሎ ምስቲ ስልጣን ኣይትበትኽን ምስቲ ድሕሪ ስልጣን ትኸይድ ሰብካ እንድሕሪ ገለ ጋጢሞ ድማ ተቃ ከም ይኮነን ብመትከል እዩ ቃልሲ ብመትከል እዩ ቃልስና ኣብ መትከል ተመርኮሶ ክኸውን ኣለዎ ሓደ እዞም ሓለፋታት ፀረ ሃገርን ህዝብን ዝኸዱ ዘለው ፀረ ፍትሒ ጠጠው ዝብሉ ዘለው ገለ ረብሓታት ረኺብና ኢሎም ጠጠው ክብሉ ክእሎ ሰለይቲ ዝዕንድሩሉ ባይታ ክንፈጥር የብልናን ብፍላይ ከዓ በዚ ናይ በዓል ዲስኢንፎርሜሽን ዘሎ ሰለይቲ ሓሶታት እንዳነዝሑ ጉሩ ኮነ ፍቅድ የብል أوشت أبدأ زدهم قني كدالو خلالو نزت دالي دما أبدأ غاية كودا خليت سرحيدات سلازي أجوهم أجونا ترايح وزدلي توم نهاجرن حزبن أحلفهم زهوب زلود ما درت كن قبر لهم كن كلالنا لومي إريترا إذا كل مسوات بلاش كونه بلاش نخي كون دما برجعنا هنسرح سلازلنا إذا هاجرن حزبن أحلفهم زهوب زلو درت كن قبر لهم كن كلالنا أبزو قونا بوتا أب وشتير ترى زي كونس ولا أبسلت مسألة عندرو فنفقدون يبلنا حدا درت كجبر كفعله عجيب حنت نجار أنا في خلينا أفتنا مودة زرباي مالتيك المعصاوي ده رئيسي أسمني كمرح بس يبغى حساب يزاربلو ده رئيسي أسي من محيزنا لنا من يكمرح قال وزة تزبلت زربات تعطله من يتقليت سلامتاي يسبسي نتوم أبدوري إيشاس زلو مها ديكتاتورنت تمرتي تعلم نبعتهم سلامتاي يسبز تمت هذي إرترا سبب إرترا هذي لا يكونين سلازي هذي إرترا بعلو وانو كفلت أيك إلندي
ስለምንታይ ሰብዚ ነቶም ዲክታተርነት ዝተላመዱ ንዕኦም ዝጥምት እቶም ኣብ ዙርያ ኢሳያስ ዘለው ኣይጠቕሙን እዮም ኣነ ክነግረኩም ምክንያቱ ዓሰርተታት ዓመታት ናይ ዲክታተርነት ትምህርቲ እዮም ተማሂሮም እቲ ትምህርቲ ምሁር ገለመልታት ገለትብሎም ምሁራት ኣይኮኑን ደንቁሮም እዮም ናይ ዲክታተርነት ትምህርቲዮም ወሲዶም ብዲክታተርነት መገዲዮም ከዓ ዝኸዱ ንዕኦም ኣብ ግምት ኣይተእትውዎ ህዝቢ ኤርትራ ህዝቢ ከም ምዃኑ ብሉፅ ዝኾነ ብሉፅ ህዝቢ ክብል ከለኹ ካብ ካልእ ህዝብታት ፈልየ ብሉፅ ብለኹም ዘየለኹ ትፈልጡ ለኩም ብልጫ ዘለዎ ህዝቢ ዓቕሚ ዘለዎ ህዝቢ ንምባል እዩ ከምኡ ስለ ዝኾነ ድማ ክመርሕ ክእል እዩ ዋንኡ ይፈልጥ እዩ ንሕና ዘድልየና ዘሎ እቲ ህዝቢ ዕድል መወሃቦ ህዝቢ ዕድል እንድሕር ተዋሂብዎ መን ከካይዶ ዝኽእል ኣብ ውሽጢ እዚ ብዙሕ ህዝቢ እቶም ብሱላት ክወፁ ከም ዝኾኑ ክንፈልጥ ክንክእል ኣለና ስለዚ እዚ ድማ ድኽመት ናይቲ መንእሰይ ኣይጀርኢ መንእሰያት ኣብዚ ክነቕፎም ደልየ ምክንያቱ ደጋጊምና ንዘረቦ እቲ መንእሰይ ሓይሊ ብዛዕባ እዚ ዘሎ ኩነታት ኣይርድኦን እዩ ምክንያቱ እዚ ዘሎ ኩነታት ሓደ ግርጭት እቶም መሰረታውያን ናይቲ ግርጭት መሰረታውያን ረቋሕቲ ናይቲ ግርጭት እቶም ኣብ ባርነት መንእሰያትን እቶም ባርነት ወነንቲ ኮይኖም ዘለው ወነንቲ ገላይን ኣብ መንጎኦም ዘሎ ግርጭት እዩ እዞም መንእሰያት እዚኣቶም ድማ ነቲ ባርነት ክበጥቅዎ ክእለዎም ነዚ ባርነት ዝኽበጥክዎ ድማ በሊሕ ቃልሲ ከካይድለዎም መራሕቲ ክፈጥሩለዎም መራሒ ኣብ ቃልሲ ኣብ መሪር ቃልሲ ዝፍጠር ስለዚ ክፈጥሩ ክእለዎም ነዚ ዘይምፍጣሮም ሕጂ እቶም መንእሰያት ኣብቶም ካልኦት ኣብ ዙርያ ኢሳያስ ዘለው ኣብኣቶም ምጥምቱ ኣብቶም ቅድም ዝጋደሉ ዝነበሩ ሓርበኛታት ኣብኣቶም ምጥምቱ ሓርበኛ ከማንኮ እቲ ግቡእ ምስ ፈፀመ ኣብ ሓደ ዝተወሰነ ግዜ ድኻም ከም ዘለዎም ክንፈልጥ ኣለና ምስ ሓድሽ መድረክ ዝኸይድ ምዕባለ የለን ንኽነግረኩም ቅድሚ ሕጂ ጴጥሮስ ሰሎሞን ኣብ ጋዜጣ ፅሒፉ ነይሩ እዩ ንሕና እቲ ዝነበረና ኣካይዳ ምስጢራውነት ዝዓብለሎ ምስጢራውነት ኣብ ዓዊትና እዩ ሕጂ ግን ግዜ ኣና ከኣት ምስጢራውነት ኣብ ደም ተስራሓና ኣይክእልን እዩ ኣነ ኣብ ምርጫ ኣይሳተፍን እየ እዚ እኮ እቲ ሓቂ ስለዚ እቲ ሓርበኛ ወለዶ ንሱ ክመርሕ ዘሎ ምስጢራውነት ኣቶ ኣብ ናይ ሞኽዓ ዳሕራዊ ረክብ ክኽእል ኣለዎ እዚ ኣብ ቃልሲ ክሳተፉ የብሎም ወይ ከዓ ክጎኖም ዘይኮነ ኣብ ቃልሲ እቲ ናታቶም ተመክሮ ከመሓላልፉ ክሳተፉ ኣለዎም ወላ ኣብቲ ናይ መሪሕ ቦታውን ክፃወቱ ክእለዎም ግን ነቲ ናይ መንእሰይ እቲ ናቱ ግቡእ ክፈልጥ ኣለዎ እቲ መሪሕ እቲ መንእሰይ ተመሪሑ ጥራይ ተጎቲቱ ዝኸይድ ኮይኑ ጥፍኣት ዝሓና እዩ ስለዚ መንእሰይ ወለዶ እቲ መሰረታዊ ግርጭት ኣብ መንጎቶም ባሮት ኮይንካ ዘለኻን ኣብ መንጎቶም ባሮት ገይሮምካ ዘለውን ኣብ መንጎኦም ዘሎ ግርጭት ስለ ዝኾነ ነዚ ሰንሰለዚ ብተኮ ነዚ ሰንሰለት እንድሕር በቲሕካ ድማ ርሁብቲ ኤርትራ ክትመፅእ እያ ስለዚ ክቡራት ኤርትራውያን ፅኒልኩም ክሰምዑን ፀናሕኩም ብዙሕ እናመስኮንኩ ኣብዚ ነካይዶ ዘለና ቃልሲ ተኣፋፊ ኩነታት ስለ ዘለና በርቲዕና ክንክእል ኣለና ኣብዚ ግዜ እዚ እዚ ዝኸይድ ዘሎ ናይ ኢትዮጵያውያን ኩነታት ንዓና እውን ብኣወንታን ብኣልታን ፀሊምና ኣሎ ብኣወንታ ዝብሎ ዘለኹ እንታይ እዩ ንኤርትራውያን ንክንሰምርን ንክንጥመርን ሓጊዝና ኣሎ ኣልታ ዝብሎ ዘለኹ ድማ እንታይ እዩ ኢትዮጵያውያን ኣብዚ ግዜ እዚ ደግሲ ደጊስዎም ንኤርትራ ክገብጡ ይንቀሳቀሱ ኣለው ሓደ ሕልሚ ተጋሂዱ ኣሎ እዚ ደግሲ እዚ ኣብ ኤርትራ ንኸይትግበር ንቃለስ ክንክእል ኣለና እቲ ንኤርትራውያን ኣብ መስማር ዝሓገዙና ኢትዮጵያ ግን የቐኒልና ስለዚ ፅኒልኩም ሰማዕኩኒ ብዙሕ ዘመስግነኩም ንሕፅር ዝበለ ግዜ ድማ ሕቶን መልስን ክቕበል ድልውየ የቐኒለይ ዝነኣስኩም ኣይትሕመቁ ዝዓበኹም ደኺምና ኣይትበሉ ተቃለሱ ጥራይ ክብለኩም ዝደሊ ኩልና ድማ ቃልስታትና ኣወሃሂድና ነበርትዓዮ እታ ልሕልሕቲ ቃለቤት ድማ ንኩልና ትምልከተና ንመንእሰያት ንነጋዶ ንተራ ህዝቢ ገንዘቡ ተኣሲሩ ዘሎ ንኣብ ቤት ማእሰርቲ ዝሳቀዩ ዘለው ወገናትና ንኩሉ ስለ ትምልከት በርቲዕና ነዛ ልሕልሕቲ ቃለቤት
ንኽትብትኽ ብርትዕና ንስራሕ ስለዚ ፅኒልኩም ሰማዕኩኒ ብጣዕሚ ከመስግነኩም ደሊ ያቀኒለይ ማይክ ነፃ ታንክ ዩ ክቡር ጋሻና ቁሱም ያቀኒልና ስማዕ ኩሉ ተስፋ ገብር ተኸታተልትና ትርብሽም የላን ክትከውን ከዓ ተስፋ ገብር ማይክ ኣለኹ ዶ ስማዕ ኣለኹ ታንክ ዩ ክቡር ጋሻና ኣጅሩ እንደጊምና ብሽመይ ብሽም ኣማሓደር ተሕት ደጋሚ ንመደብ ናይ ሕቶን መልስን ክንሰጋገር ጋሻ ኣፍቂዱልና ኣሎ ኣብኡ ከለኹ እግሪ መገደይ ሕቶይ ከቕርብ ክቡር ጋሻና ኣቀድም ኣቢልና ኣብዛ ሓለፈ ክልተ መዓልቲ ሓደ ምትኸው ናይ ትምተ ዘይተጋገ ገዲም ተጋዳላይ ዶክተር ኣሰፋው ሓደ መግለፂ ሂቡ ነይሩ ብፍላይ እውን ኣብዚ መስርሕ ናይ ደንበ ተቃውሞ ዝኸይድ ዘሎ ከምቲ እሱ ዝገለፆ ኣብ ሓደ ኣካይዳና ብዙሕ ኣስተዋፅኦ እኳ ዋላ እንተለዎ እቲ ደንበ ተቃውሞ ከምቲ ዝግባእ ንክኸይድ ግን ኣይተዓወተን ፈሺሉ ዓይነት ክስታይ መረዳእታ ሂቡ ዋላ በቲ ብመድረኽ ወገን እውን ዳግመ ክግበር ሓድሽ መደባት ትምህርቲ ተሓሕዛ ዝፀንሐ ምስቲ ሕጂ ሁሉ ኩነታት ኣብ ኤርትራ ተፈጢሩ ዘሎ ምስ ኢትዮጵያ እውን ከስራሕና ይከኣለን ከምቲ ኣባጋግሳና ገለ ዓይነት እዩ ብኣንፃሩ ግን እቲ ህዝባዊ ተቃውሞ ከዓ ብጣዕሚ ብዝሓየለ ይመፅእ ንሪኦ ኣለና ከምዛ መጠረሽታ ዘለዓልካያ ከዓ ሕቶ ሊደርሽፕ እያ ሕጂ ነዚ ቦቶም ኣብ ዝብሉ ኣለዉ ገሊኦም ከዓ ኖ ካብ ላዕሊ ክመፁ ኣለዎ ሓደ ኢንስቲትዩት ወይ ሓደ ናይ ደለይቲ ፍትሒ ማዕከልነት ዘለዎ ክስታይ ዘይ ምህላውና ከዓ ኢልካ ከም መረዳእታ ኣቕሪብካያ ነርካ ኣብኡ ይሰማማዕ ኩሉ እንተኾነ ኣብ ዝሓለፈ እውን ኮ ዘን ብውድባት ተመስሪተን ዘሎ ምንቅስቃሳት ሓደ ዝህቦ ዘለዋ መብርህን የለን ነዚ ኩነታት ኣብ መንጎ ዝኸይድ ብኣንፃሩ ህዝብና ተቃውምኡ እንዳጓሃረ ይኸደሉ ኣብ ዘሎ እዩ ተገበረ እንታይ እዩ ትፍታሕ ኢልካ ተኣምን ክቡር ጋሻና እንታይ ምክንያቱ ህዝቢ ይስሬዲ ህዝባዊ ውዳበታት ወይ እንታይ ዓይነት ፖለቲካዊ መሪሕነት የድሉ ኣሎ ኢልካ ተኣምን ታንኪ ኦኬ እቲ ዳግመ ስርርዕ ፈሺሉ እቲ ነካይዶ ዝነበርና ኣይተዓወተን ፈሺሉ እንጂ ካየሞ ካብ መጀመሪኡ ኮ ወላ ክብልኮ ዝኸለዎ ፍሽል እዩ ነይሩ ኣነ ሎሚ ንዕኡ ተረዲእዎ ከምኡ ኢሉ ክዛረብ ከሎ ፅቡቕ ካብ መጀመሪኡ ግን ፍሽል ነይሩ ምክንያቱ ግልፅነት ዝጎደሎ ኣካይዳ እዮም ዝኸዱ ነይሮም ግልፅነት ዝጎደሎ እቶም ኣብ ዙርያ ኢሳያስ ዝነበሩ ላዕለዋይ መሪሕነት ዲክታተርነት ዝተዓለሙ ንሕና ብሓንሳእ ተኣኪብና ደገፍ ከዓ ናይ ደገ ረኺቦም እዮም ሕጂ ሓደ ካብቲ መፍሸሊ እውን እቲ ደገፍ ናይ ደገ ስለ ዘቋረፀ እዩ በዓል ኣሜሪካ በዓል ኤውሮጳ ሕብረት እቲ ዝህቦኦም ዝነበራ ገንዘብ ኢሳያስ እንታይ እዩ ዝብል ኢሳያስ ስግረዶብ ንኽዓገት ናብኡ ንክህቦ ንዓእቶም ከሊአንኦም ማለት እዩ ስለዚ ብዓንተው እውን من يزمو لكم زلوخ كقولوا حزب جنري من يزمو عندك أي حكب برنت تي بفلاب ردي عند برهان انتي ترى خمس نورا عم فراسي نبابتي ناي كلتش عملت مرتب ردي جن بزح نجارات حباء نجارات نير حابي كاز خيد كاب حزبي تحابي كاز خيد مكسقاسات أي سرع فشيلو وحراي فشيلو كاب قدمون فشيلي نير مهنياتو ህዝቡን ባተኮሮ ይዝካታተሎ ነይሩ ምክንያቱ ግልጽነት ዘይበሎም ኣብ ምስጢራውነት ዝተሓቀ ምንቅስቃስ እታ ናይ ሕብእቲ ሰልፊ ዓይነት ኣካይዳ ስለ ዝነበረ በኣንጻሩ ሕጂ እዚ ደንብ ተቃውሞ እንዳበርታ ኣካይዳ ኣሎ ዝበልካ እሱ ይተሓቅቆ ምክንያቱ እቲ ተን ውድባት ዝበሃላ ኣይሰርሓን ብዓይን ሓቂ أدمع إسراح سريحة بالودب يلا حجي الساتن بحر زي سريحين الساتن أبوشت زي أنا قبل زوات ترى أبوشت زي 10 عملت غير اللي قبل زوات كتشف أنا واتيه
أوشت إذا 12 عام زرع أخوان دحرله حنت ودب فح كتبدن حنت خال ودب كتمسرت أنت زي كوين بات أدمع أسرح كسرح إيرانان كابتي أنزار إسياس دقور أختاد ما فح مسبلا ننهدن دقور أو من نقاط بزح أبتي أكايد عندما سرعات زتختله أكايد أي نبرنن أبتي ناي ديكتاتور نتوصعي بسول زخونا أكايد كخدا إيرانان سلسلة سرحة كم مجمر يساتن نمتبع دا أيجيك ستايز ربر نيرمبر أي سرحان ينيرن حجيجن هزبي ندير له تايز ندروز له هزبي لومي بجهود نيرتران نملحق وقع داقا زي قبروا له جزيه ماشي حجي بتوم تماليز تسعروا درقاويان أبزي إثيوبيا كبر رخيبهم كمدلو نهزبي إثيوبيا داقما يحاو خطوبسو نكاسا أصو هزبي إرترايل زدمان هزبي إرترايل يقطعوي تاريخو كبالا شخري يقطعوي سلازي هزبي إرترا ناتت أمر ماتيو عاو حدناتو زسمرو له جزيه بتحيو سلازي كم تعانتو يزبلكو اتي من سي حايلي اتي قطع نعو يزبلكو تنسيو أبارنات أتيو أبارنات زعاتو ودما نتبارنات نخبطكو حدا تعي سرعات نختكل اتي زعابي أور أبزباني يزلو دايناميكاو عاقمو ختقومو الله أيكالنا له جي نايتو ودبات يكون نايت من سي دخاني زريكا اتمن سي عقمو أيفلتن أبقالسي برجع أنت ذكالس أبقالسي زفريو وزحات عبيت مراحتي اللو الذي تنودبات مجلسي أيها أنت مجلس خبائن مو أتي مجمريا مجلس خبات خوينن أتي برنامج تقوامن كمان نهزبي جليسان بحسب أنا كنت نودبات زبالة وسخاك عبيا عين ريازلنا كوجودلا أنت زي كنا معناته توليدو زعتو يلنا وي حدش حيل من سي أو زمبر يلنا ندايدا بتوم زنبورو كموتو تراينا نريم زلنا سلازي تقول لي هذا مي 10 عامات 5 سب تمودبات كمان بزحيب لن 5 سب نحرنيرو لو مي 3 سب بتحم خلو قال يوم قدي فومم قال يوم ندا قلت لهم نخذوا كجي 5 سب زنبرت 500 تخون بابو وحدو سلازي دخان نايتو ودبات كاب قدمو نيرو اي قال ودبات دما دكانيني مبلع انجراني سلازي زين ابغمت كنقطو ولنا قال ودباتون ابغلا ودباتون اسياس عبي قدي يهلو خوني مخنياتو إلو ما يريونيم كل جزء حدا سرح أبي سياس ترى إذا كونس أمولا علم زلوا أوش تمنكس تنا مريح بوتا نايم حس كالسي كايدي سلزي سليا ناتكا أبتزلا على بوتا ناي حدا سمنكس أتيخا نتمنكس بمولو أبقى تركت أطول زكاية سرح ونسلو يلا ودباتون بإسياس كزورا 5 لا أبقى متكلمت لنا مالتي سلزي عنتو يقولون نرى اتقالسي أمتكل تمركز خونا له متكل كا برنامج كان نصر كوينو نتي تقاطع رخ كونا لك قصصر مكتال مزلو اندحر خوينو نزي سلكواتاتي كنقاطع مخالنا سرحكا خنسرح لنا كي سرحكا ندا مدركا زمت لوتي يلا سكا عجات بسرح زرعنين ويا ادمع سرحك سرح زرعنين ودبات يلوا سلازي الله ان خنزرب يصقمي أما عبد كمزي عينت كنتات حزب نهيرلو أبزلو جديه نساتن كبرت عام تقبل جن نساتن نرساتن بزح كزارة اللي درنا قد يفعل له معناته نحنا نكبر انتاي ابو دبات كند مزرع هو انتاي تفتح إلنا حجي نقمت نخل كابزي حزب بعلو نزي دريو دلو كنتات تقاومتاتو يعزز على حزبي انتاي خو بو ابزو وانزي انتاي تجبرنا قراتي الكات حسن اتون غبرز بعنا تالح لحتقالبت مكان يا مالتي حجي بفلاي ኢትዮጵያውያን ኣብዚ ግዜ ብሮ ዘለውና ኣና ዝርብሕ ናብ ረብሓና ቂሮ ስለ ዘለና ናብ ረብሓና ቂሮ ድማ ዶብ ከፊትዎ ኢሳያስ
እቶም መንእሰይና ዝቁፅልሉ ምክንያት የለን ክሳብ መዓስ እዮም ባርነት ስለዚ ባርነት ጠጠው ክብል ኣለዎ ኣብዚ ግዜ እዚ እቲ መልእኽቲ ድማ ሎሚ ክበፅሓሉ ዝኽእል ምቹእ ኩነታት ኣሎ እንታይ ማለት እዩ ምቹእ ኩነታት እቲ ብዶብ ተሓፂሩ ዝነበረ ገለ ስልኳታት ክህልዎ ስልክት ብጉልባብ ናይ ንግዲ ብዙሕ ስልኳታት ክካየድ ይኽእል እዩ ስልኳታት ተኻይድ ድማ ትውደባ ኣብ ውሽጢ እቲ መንእሰይ ሓይሊ ክብተኽ ክኽእል ኣለዎ ካልኣይ ከዓ እቲ ህዝቢ ኤርትራ ከዓ ገንዘቡ ስለምንታይ ተኣሲሩ ምኽዓ ነዚ ዘሎ ዕዳጋታት ንገንዘቡ ዒሩ ዘምፆ ብርሃፅ ዘምፆ ገንዘብ ኢሳያስ ከመሓድረሉ ከፍቅድ የብሉን እዚታት ኣበርቲዑ ክንቀሳቀሰሉ ዝኽእል ስልኳታት ከኣቱ ክኽእል ኣለዎ ኣብቲ ኮይና ምዝራብ ዘይኮንስ ኣብ ውሽጢ ኤርትራ ስልኳታት ከኣቱ ክኽእል ኣለዎ ኩሉ ሰብ ዘሎ ምን ኢትዮጵያ ይመላለስ የለን ኢትዮጵያ እኮ ብዙሕ ሰብ እዩ ዝመላለስ ዘሎ ካብ ኢትዮጵያ ናብ ኤርትራ ድማ ብዙሕ ሰብ እዩ ዝመላለስ ዘሎ ስለዚ ናብ ኤርትራ ክሰልኮሉ ዝኽእል ብዙሕ ምስጢራት ብዙሕ ምንቅስቃሳት ከም ዘሎ ኣብ ግምት ነእቱ ስለዚ እታ ልሕልሕቲ ቀለቤት ትብተኸላ ግዜ በጢሓ እያ ኢሳያስ ኣብ ጭንቀት እዩ ዘሎ ኣነ ክነግረኩም እቲ ኩነታት ድማ እቲ ኣብይ እውን ከምቲ ዝደልዮ እቲ ኩነታት ኣይከደሉን እዩ ዘሎ አንተ ይገልፀልኩም ነይረ ኢትዮጵያ ንርእሳ ኣብ ድቕ ዝበለ ምሕማስ እያ ዘላ ኣባገዳዶ መራሕቲ ሃይማኖት ዶ ገለ ምንታት እንዳበልካ ዕርቅዶ እንዳበለ በቲ ሓደ ወገን ቀትለት ንርእሳ እታ ኣምሓራ ትበሃል ከማ እንታ ትዕንድር ዝነበረት ኣምሓራ ሕጂ ነንሕድዛት ኣብ ተበናቑስ እያ ኣትያ ዘላ ስለዚ ኣብ ኢትዮጵያ ሓደ ኢትዮጵያዊ ካብ ተወላዲ ሓንቲ ብሄር ናብ ካልእ ሓንቲ ኢትዮጵያዊት ቦታ ተወላዲ ናይ ካልእ ብሄር ዘለዎ ከይዱ ክሰርሕ ኣይክእልኒ ኣብኡ ይኽተል ኣብ ከምዚ ደረጃ እያ በፂሓ ኢትዮጵያ እዚ ድማ ኣብይ ነቲ ዝደልዮ ኣብ ኤርትራ ናይ ምልሓቕ ተግባራት ሓያል ኮይኑ ነቲ ነገራት ንክትግብር ዓቕሚ የብሉ ድኹም ሕጂ ነዚ ኩሉ መዛሚድና ሕና ድማ ክንሰርሕ ክንክእል ኣለና እንድሕር ዘይሰሪሕና ኣይንዕወትን ኢና ስለዚ እቲ ስራሕ ክግበረሉ ዝኽእል ልክዕ ምቹእ ክትብሎ ይትኽእል ኢንኻ ግን ባዕልኻ ኻ ትምቹእ ትፈጥሮ ባዕልኻ ምቹእ ንምፍጣር ድማ ስልኳ ናብ ኤርትራ የድሊ ኣሎ دقق زبالة انتاي كجبر له انتاي مفتحي قال من تهزله دقق زبالة مصنعتي سرحيت ناي كوماندو كدالو خدالو اتا سرحيت تا بساعات ياتودا تا سرحيت يادما مزازميت كتكون فليا سلازي دقق مصنعتن توفاينتن كحتنا زيادة رايتا مفتحيت ثانك يو غاشانا امو هنكتصلينا كابتاتلتنا حتى جوجو الله تقونك جوجو العلل كان له ايه ثانك يو ناتك الراي يعني اللي حل من سي نقعد حل متخا ورغاشا حونا اصول صبو استمرو قبل بنا حضرو انا صعبه حطوتاتي دلواني ابزي كاب نويح غزي تخاتاتالي كايت صنحي بكبر بريزيدنت إسياس أفورقي مي أنصار منصار ويك أنصار سوساني حزب إرترا قال سيبحبو أب مزازم يو دارجا زلصح زلو يمسلمو بنصار زي كنريو خلنا حجي حزب إرترا زكايدو زلو تقامو ناي لولو نوتر موحاس مطوني دو تبل يمعرارلو دو تبل بخمس زلو تحت ويكا هدوء مارشا خيد يواصل الى تبل زي حانتيا اتخل اي تخاني ابي ارتراسي من قسقاس ناي حزب ويكا ناي دم تقاومو الا نقولصو ابزل عدد على جابس يحلو نبل من دم تقاومو اتن ودبات المحبرات اندنس ولا اتترى زي تطرنفن زي تودمن حزبي ناتو من العالم متحكم كي نفذ خيد زلو ابايتا كغوت او يخل دو زي تخالي تقال هنا ام حنتي حنتني مترشتا قل حنتي تصفات اورد كوينات تسمعتني نحنا لوطي بوشتي كمسي زبل امنتي زلنا تي بوشت ازمت لو طخا بتوم اقدمهم واغاز خفلو ابزل عدد صفحي زلو منستر بلوم جنرال بلوم كونريل بلوم زي قدس نساتهم بزمرحو نتي زخي زلو انصار دليت حزب ارتراز قري مكاسب الاونت تقايمهم لو تخون تيوم لو تقاناتنا بدقزنا دقفناتهم كاني وساني لو تنحرنت قوي زي التثبيت اوزها له وان اصحاب مجلسها خا ناي ديكتاتورنت تمرت سلاز وصدوس
እትለውጥ ወላተስ ዳርጋ አይ ስጋት ዝፈጠር ኮይኑ ሰሚዕን እሞ ነዚ ብከመይና ክመፅእ ይኽእል ሞሎጥ ይመፅን ማለት እዩ ናብ ዝብል ዶ ኣይወስደናን ክብለካ ድልየ የቐሚየለይ እንኳን ደሓን መፅኻ እንደገና هراي أبزي بريسيدنت إسياس بالكاكو بريسيدنت سلازي كون بريسيدنت أنا عيبلوني سلامتاي بريسيدنت عيبلون سلز توهبو زي كونسي ناي بريسيدنت راح يبلون بزبي أي تمرتن جزياو تباهيلو كوف مسفلت ما بيدوانينو ني 30 عمت أبو السلطان كل ديك زبالي دمرت حزبي لنا كم سلازقونه ناي بريسيدنت راح المساريح يفلتني أنا بوزح قالات كبخلني سياس بحلن سرعة زي بقولو أمانزرا زقونه سب عوالا أمانزرا زقونه سب بريسيدنتي لحقول صعي كإلني ني حزبي بزي حقن بزي لعلنا حق زي أمن ديكتاتور سلازقونه تا بريسيدنت تبلاد سخا أي سامعني مساخة أرتي ناي حزبي إرترا لونتو نمحاس عبد زقبرو زلو قالسي لؤمي زبالكايو أبزي كجازي ندانا هارا خيد الله سلامتاين ندانا هارا خيد الله نحيلنا لؤما يكون أنتي قالسي مهنياتو نرسو أتي من إساي ولدو اتمنسي ولدو اب إرترا كنبر سلازي كالي بارنت سلاز مرورو نابراون كايت سلازي كالي هيوتو حدقا سلازاتو كديفو خوت خلو زنرسو حدا تقاومو ايو تمالت حجي امبي إلكا توصع لها مهنياتو كاب عدخا زمئن زقونا نقر يلن هنا عدخا قهان نفسات ندهر تغيرا عدخا نفسي أول ندهر تغيرا كتقدفو تقدد لها كقولفو زقدودو زلو دماتهم من سيات ويجي كقدودو تصنعو حدا دلدل تقاومو أوشت إرترا سلازي تفترة راي أوشت إرترا حدا دلدل تقاومو تزفتر نيرو قال كم قدما ولا في جزية قالسي قال لي نفس الدثات خيد نيرا قال لي خا أبقال تسمر نيرا حجون هم مخونا نيرو أخذ كيدي عن سدت قال لي خا كتك على سيات قال سجن أبعوث نرتح نيرو سلازي لو ما يكون نيرو تقاومو نيريو نرسوتي امبي مبال تقاوموي أدمعي أيكونا سلازي أدمعي تقاومو زي تقاومو تاتزي أبدأ مسواتك كترنا فايك على كترنا زي ما خالو دما ناتو دخم قوني أبتي زبالك دنبا تقاومو مني دنبا تقاومو فتحز دل زبلت شي دنبا تقاومو دبال أود بحسب الترنف يقدس دنبا تقاومو زبال اتي نفتحي إلو زكالس زلو إيو جي نفتحي له زق بولك أو أسلو نايت داناغا نطف قلب محبرات أب جلس تطرنفو قال ولا الرسوتي ناي سبع مسألات تزقبر قالسي نتي سرعت أب جسد سبع مسألات أم مخصوص بكلاسون أب تراح تصعد فيه انتوي زتقسكو بزحات تركبا يلوم نبقى زغوي زلو نعاتهم قديفة نتوم زقالسو زلو بحقኛ زقالسو زلو ناي سبع مسألات نعاتهم يزارب زلو نتوم تركبا يلوم زغوي زلو نعاتهم يكون هو نتوم بوليتيكان سبع مسألات نتحاوسوم زلو نعاتهم يكون نتوم حقኛታት تقاوم بوليتيكي ناي سبع مسألات زقالسو زلو ግን አበርክቶ ጎብርለው አሙላ ዓለም ስለዚህ من يتي تقاوم زبالكايو كل تقاوم تي عبد نسرعت لو تزدل زلو نسو يتي تقاوم زبال تقاوم زل زي تطرنا فتره يخاز زربنا زلو ناي ودباتن زي ودباتن يكون انتم ودبات كمانكو كابتوم والقسبات حشان يعني بعين حق قلين ودباتكو ناي سدرا بيت يعني قلين ودبات اب هيمانوس تمركو ساين قلين ودبات ك10 سدرا ابالات زلو ونيم ودبات እንዳባላን ዘረባክ ስለዚህ
قال او دبات الله بركز ولا قطر زلوه ግን አድማዕ ስራሕ ክሰርሓ አይተራየ ምክንያቱ አውስተን በብግዚኡ ዝፈላል ነገራት ስለ ዝፍጠር ፀላእ ድማ ስዒዱ ስለ ዘይርአ ነዚ ናይ ፀላእ ስራሕ ድማ አይነቀሓዱ ስለዚ መን ይደውም ባተቃውሞ ዝበልካ እዚ ክስታም ዝኾነ ነገረካ ይፈት ማለት እዩ ሕጂ ኣብቲ ናይ ለውጢ ዝበልካዮ በዞም ኣብ ዙርያ ኢሳያስ ዘለው ጀነራላት ሚኒስተራት ክለትብሎም ዘለኻ መጀመርያ እዞም ጀነራላት ሚኒስተራት ትብሎም ዘለኻ ኣብ ቃልሲ ተሳሒሎም ዝመፁ ይኮኑ ኣብ ቃልሲሎም ዝመፁ እዮም ብዛዕባ እዚ ልዕለይ ክትፈልጦም ኣይትኽእልን ኢኻ ኣነ ኣፀቢቐ ስለ ዝፈልጦም ክነግረካ ክእል ኣፀቢቐ ክነግረካ ክእል ምክንያቱ ኣነ ካብ 1973 ኣብቲ ቃልሲ ዝነበርኩ እየ ኣብቲ ቃልሲ ስለ ዝነበርኩ ድማ እቲ ለቑመፅመፃት ኩሉ ሪኦ ነይረ ፈልጦ እየ ብለቑመፅመፅ ኣብ ዝለዓለ ቦታ ዝመፁ እዮም ድሓር ኣብ ውሽጢ እቲ ቃልስና ድማ ሓንቲ ሕብእቲ ምስጢራዊት ፀረ ሃገራዊት ዝኾነ ሰልፊ ከም ዝነበረት እዛ ሰልፊ እዚኣ ድማ ንኢሳያስ ተገልግል ሓንቲ ሕብእቲ ሰልፊ ከም ዝነበረት ዘይከሓድ ሓቂ እዩ ወይ ከዓ ብቁልዑ ዝተነግረ ሓቂ እዩ ስለዚ በዝን ወድዝን ተመልሚልካ መፂኻ እሞ ኣያይ እንዳበልካ ንኢሳያስ እንዳምለኽካ ኣብዚ ደረጃ እዚ ከተብፅሖ ከለኻ ካብቲ ስራሕ ወፂኦም ድማ ሓንቲ خبرኩቱ ዘይክእሉ ድኹማት እዮም ስለዚ ኤሪትራ ውላድ ኣለዋ ኤሪትራውያን ዕድል እንድሕረኺቦም ኤሪትራውያን ንኤሪትራ ኣብ ዝበለፀን ኣብ ዝበልፀገትን ከብፅሕዋ ይኽእሉ እዮም እዚኣ እታ ሓንቲ ሓቂ ኣብ ሙሉእ ዓለምና ንሪኦም ዘለና እዩ كده بعل كندا ولا بعل فرنسا لومي زمرح زلون اشتيني كابي باتيام زمنا اشتيات اب تعدد يكون بقيلو سلازي اب تعد اب اتراز بقولو بزحات عقم زلون من اسيات قلونا نزوم ديكتاتورنت تعلموا نعقوم ايتطموت እዚኦም ዝገብሩ ነይሮም እንተትኾኑ ካብ መጀመርያ ነዚ ዲክታተርነት ተቆብሉ ተኽእሉ ነይሮም እዮም ግን ነቲ ዲክታተርነት ሪዒሞም ኣብ ልዕሊ ህዝቢ በደል ዝፍፅሙ ሰባት እዮም ካብ ተሓታትነት ድማ ካብ ናይ ህዝቢ ተሓታትነት ድማ ዘምልጡ ኣይኮኑን ነዚኣቶም ካብ ናይ ህዝቢ ተሓታትነት ዘምልጡ ድማ ለውጡ ከምፁ እዮም ኢልካ ኣይትፅበዮም ኦኬ ህዝቢ ቀቢፅዎም እዩ ስለዚ እንታይ ያኽብል ደልየ ኩሎም ተጋደልቲ ኣይኮንኩን ሕጂ ኣነ ዝብል ነቶም ኣብ ዙርያ ኢሳያስ ለቕመጥመጥ ዝብሉ እንተዘይኮይኑ እቲ ዝበዝሐ ተጋዳላይ ዝበሃል 95 ካብ 100 ነዚ ተፈጢሩ ዘሎ ኩነታት ወይ ነዚ ኣብ ኤርትራ ዝመፀ ናይ ዲክታተርነት ስርዓት ዕግበት ኣይነበሮን ይሕድማ ብለሉ ነይሩ ስለዚ ነቶም ነዚ ሪዒሞም ዝንቀሳቐሱ ዝነበሩ ንዕኦም ኣይትጠሙቱ ተጋደልቲ ክንብል ኮይና እውን ነቶም ይሕዝብሉ ዘሎ ተጋደልቲ ናይ ህዝቦም ጉዳይ መሪርዎም ኣሕ እንዳበሉ ዝሞቱ ዘሎ ተጋደልቲ ንዓኣቶም ረኣዩ ስለዚ እንታይ ያኽብል ደልየ ንዘለዓለም ኣብ ስልጣን ኣይንበርኒ ወላ ተጋዳላይ እንተኾነ እውን ኣበርክቶ በብግዚኡ ንናትካ ኣበርክቶ ኣለካ እቲ ዳሕራዋይ ወለዶ ድማ ናቱ ዳይናሚካዊ ዓቕሚ ክጥቀም ክኽእል ኣሎ ከበግስ ክኽእል ኣሎ ዓቕሚ ኣሎ እቲ ዓቕሚ ድማ ከነብር ምክንያቱ እዚ ሎሚ ወዲ 4 ዓመት ኣሎ ንብሎ ዘለና ናፅነት ክትመፅእ ከላ ወዲ 11 ዓመት ዝነበረ ወይ ወዲ 12 ዓመት ዝነበረ ስለዚ ብዙሕ ንእሽተይ ብዙሕ ኣፍልጦ ዘይብሉ እዩ እዚ ኣፍልጦ የብሉን ክንብል ከለና ግን ኣብቲ ማሕበራዊ ህይወት ወዲ 4 ዓመት ወዲ 4 ዝብሎ ኣብቲ ዝወሰለሉ ግዜ በፂሑ ብዙሕ ነገራት ኣማዛዚኑ ክኸይድ ዝኽእል እዩ ተመራሒ ጥራይ ክኸውን የብሉን ክሓስብ ክኽእል ኣለዎ ንሱ ድማ እቲ ጉዳይ ቀጥታ ይምልከቶ ስለ ዝኾነ ሃገሩ ከዓ ስለ ዝኾነት ምልከቶ ከዓ ስለ ዝኾነት ንሃገሩ በርቲዑ ክሰርሕ ኣለዎ በርቲዑ ሰሪሑ ጥራይ ዘይኮነ ክመርሕ እውን ክኽእል ኣለዎ ክሳብ መዓስ እዩ ብኣረጊት ኣካይዳ ክኽየድ በዓል ሙጋቤ እኮ ልዕሊ ሙጋቤ ዝተማህረ ልዕሊ ሙጋቤ ዝተቃለሰ ሰብ ኮይለ ድሕሪ ብዓይኒ ሓቂ መፂኻ ካብ ኩሎም መራሕቲ ናይ ዓለምና ዝበዝሐ ዲግሪ ዘለዎ ሙጋቤ እዩ ብትምህርቲ ዝበዝሐ ኣብ ከይከትኩም ኣብ ወላ ኣብ ጎጎል ኣቲኩም ረእይዎ
مغابة بزح ديجريتات يزلو أبقال السدما أتي عاب مرحي نيرو كابتي عنتو يونجليش لكم نيرو كابتنا يبقى البان أفريكانيزم زبهال ناي حمسة تميرو أبنى تفق السزنة السبي دكست مسرتنا يبان أفريكانيزمي حجي إذا خوين جن كان نوح عمتات مريتو ترى زي كونسي كايداون لا تبلا شو متيو سلازي هذا دايناميك نت تدحروا اي دايناميكاوي نعو انداتكو يزمت سلازي كتكا سلازي قال نجي بابا احمق كودا قايلو مالتي سلازي نرأيو ولا بعل كان زلنا كوي ثم عبيت تقلس نو دحر ما كمي درجه ndaወረቁ شو كنزلو ما يرطالنا البوليتيكاو حدا ولاتي يولد يعبي يموت سلازي بوليتيكاو حدا ودد يولد يعبي يموت كم زغنا فرت نقلالنا سلازي ازي تفريطنا خا اتي دحروا ولدو كابت حتاتنت سلازي يملط برجعو ديناميكا عمو كبرابر كخلالو قالسي كبرتعلو قالسن دحر برجعدما اوشت قالسي زفطر مريحنت الله زي طريقه خبلك دلي انت زي كوينو ابزي بزوم جنرالات منستر الزبال نسوم وچوم تقلبت كاي وچوي ديكتاتورነት يوم تماهي بديكتاتورነት بل تعابي ستبل قبولنا تخوينم كا نساتم كتيا مالتي سلازي كاون لعلخ نحسب كنكل علينا إريترا سبالوا سب كم زلوا أبكم تكنت كنكل علينا ملسلك أخوان تسوا قبر بسمولا أخوراتي أنا اللي كنت بريسيدنت بالكا أنا بريسيدنت سلازي ولا بريسيدنت خاص سلازي كونا أنا بريسيدنت تكبارن ناي بريسيدنت سنا مكبارن بحزب خاص سلازي تمرتن لعلنا حقيم سلازي فلتن بجهزة سبعة مسألة أب عالمنا قدام هاي درجة زحزن سلاز كونه زي سبزي قال اسم تعرض بلت يعني الله مايك فري اوكي ثانك يو سمو خون تسفا قبل حفتنا بارونتو عنتو وين ناس تو ساعات اتوالا كمبيوتر كده تقاعد بارونتو تسنه يلا خرو بارونتو تسنه